ዘንሰብሐከ ንባርከከ ዘንተአምነከ ንስእለከ ዘናስተበቅዐከ ንገንነከ ዘንቀኒ ለስምከ ቅዱስ። እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንነበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ጾምና ጸሎትና ሱባኤና ኩሉ ተቐበለልና። ገጽካ ንመርኣይ መወዳእታና መጸበቒ ግበረልና። ብተወሳኢና ካብ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ቅዱስ እግዚኣብሔር ኣምላኽና ስለዚ ጉባኤ እዚን ስለዚ ሰዓት እዝን ስለዚ ጉባኤ እዚ ክንሳተፍ ዘፍቀድካልና ነመስግነካ። ነፍሲ ባርያኻ ሰይፈ ሚካኤል ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣንብረልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ደብረ ከሳቴ ብርሃን አንትሙ አበው ካህናት ወዲያቆናት ብሩካን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰይ ንጽሑ ብርሃነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢልናን ተማዕቑብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝኽእል እግዚኣብሔር ኣምላኽና ንልምኖ ኣለና። ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ ዘለለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእን ጥበብ መሃረኒ። ምእንቲ ክጸርስ ፍጹም ዕዛ ኣጽርየኒ፣ ካብ በረድ ክጽሑ ዶ ጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ፣ ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር እስኻ ከናፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። ንኳትያት ኢየሩሳሌም ንደቕ፣ ሽዑ መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። በይ ዶክተር ጽጋብ፣ መዛሙር ዓድሉልና። መዝሙር 130፣ ኣቦይ መሪጌታ 131፣ መምህር ተኽሉ 132፣ ኣይናለም ባልየስ 133፣ እልልታ 134 ሙሉእ፣ 137 መዓዛ፣ 138 ረዘነት፣ 141 ኣቦ ቀሺ፣ 142 ኣቦይ መሪጌታ፣ 146 እልልታ፣ 147 ኣነ ከንብባየ፣ 148 ናባኹም ኣቦና ቀሺ፣ ኣቦይ መሪጌታ። ቃለ ህይወት የስምዓልና ኣቦይ ዶክተር። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን፣ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳት ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኣይናለም። እሺ፣ ሕራይ። ሰላም፣ ከመይ ውዒልኩም? ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ክኹንነኒ ንፍርዲ ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም ዘዘመስግኖ የልቦን። እሞ ኣብ ድቃስ ትህኪት ተንሲእኪ ናብ መድሓኒኺ ንስሓ ኦ ኣምላኽ መሓረኒ ኣድሕነኒ እናበልኪ ተማሕፀኒ። ስብሓት ለኣብ ወልድ መንፈስ ቅዱስ። ክብሪ ንኣምላኽ። ብሩኽ ምሸት። ኣሜን። መዋእልቲ ሰብ ዘይውዳእ እልልታ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍን ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ በቲ ዘለኣለማዊ ፍርድኻ ንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል ሙሉ። ሙሉ ሚዩት ኢኺ ዘለኺ። ሶሪ። ኣነ ምሲኹም ኩልኹም። ኦ ንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሓላዋታ ጠፊእዋ ዘሎ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ፣ ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ስለ ቃላቱ ክብሪ ምስጋና ይኹን። ኣበይ ዶክተር ኣይትስምዑና ኣለኹም? ኦ ሶሪ፣ መኣዛ፣ መኣዛ ሶሪ፣ ኣይትሓዘ። ኣይትስምዕን ኣለኻ ኣብላ ንዓ ኣነ ዘይስማዕ ዘሎ። ሕራይ፣ ክብሪ ንኣምላኽ ይኹን። ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብሓጢኣት ክንሓድር ሓልወና። ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸት ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምታ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ተግባር ኢድካ ኣብ ወሰዶ፣ ካብ ወለዶ። ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ነፍሰይን ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ፣ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡን ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸት ምስጋናን ብሓቂ ናትካ እዩ። ኦ ጐይታ፣ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልዑል ጐይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ኣሜን። ውዳሴ ስሉስ ቅዱስ ህይወት። ኦኬ ዶክተር፣ ከመይ ምሲኹም ኩልኹም? Thank you። ይመስገን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ቅድስቲ ድንግል ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ብኽብሪ ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጌታ መሓረና። ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሳዕን ንዘለኣለም ኣለም ኣሜን። Thank you። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ዝኾንካ ጎይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስት ድንግል ማርያም ረዘነት። እሺ፣ ከመይ ኣምሲኹም? ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ወዲ ጎይታና ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ፣ መድሓኒ ዓለም ስለ ዝወለድክልና ንመጺኡ ከኣ ንነፍስና ስለ ዘድሓነና ነመስግነኪ። ኦ ጎይታን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት መምህር ተኽሉ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐና፣ ንሕደገልና። ብኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ ምሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ክብርን ብኽብረት ዝስገደልካ ክርስቶስ ሰሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ዝቐደመ ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽቲ ክሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ጸጋ እግዚኣብሔር ምሳኺ እዩ። ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን፣ ኣሜን። ቃለ ህይወት የስምዓልና ኣቦና። ዝተጸለየ ጸሎት፣ ተማህለለ ምህለላ፣ ተነበበ ንባባት ኩሉ ኣብ ቅድሚ እግዚኣብሔር ቀሪቡ ምሕረት ዘውርድ፣ መዓት ዘቑርር ይግበረልና። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን እትህቦ ኣገልግሎት ብኣንቃዕድዎን ብጥብኣትን ትከታተልዎ ዘለኹም፣ እዚ ኣገልግሎት እዚ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ እዩ። ስለዚ ግዜኹም ኣወሃሂድኩም ኣብ ኩሉ ኩርናዓት ዓለም ኮንኩም ብኣንቃዕድዎን ብጥብኣትን ክትከታተልዎ ዘለኹም፣ እግዚኣብሔር ክሳብ ሰዓት እዚ ብደሓነ ሰላም ዓቂቡ ብኸምዚ ክንራኸብ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንዓኻትኩም እውን ግዜኹም ኣወሃሂድኩም ነቲ ቅድስቲ ቤተ ክርስቲያን እትህቦ ኣገልግሎት ብጥብኣትን ብኣንቃዕድዎን ትከታተልዎ ስለ ዘለኹም፣ እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ኣብ ዝሓለፈ ግዜና ከም ፍቓድ እግዚኣብሔር ዝረኣናዮ፣ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 11 እዩ። ብምኽንያት በዓል፣ ዓመታዊ በዓል ናይ መድኃኔ ዓለም ኣብ መገሻ ስለ ዝነበርና፣ ነዚ ኣገልግሎት እዚ ኣቦና ኣቦ ቀሺ ተስፎምን ሓውና መምህር ተኽለማርያምን እዮም መሪሖሞ። እቶም ዝነበርኩም ንመዘከርታ፣ እቶም ዘይነበርኩም ከኣ እንታይ ከም ዝነበረ፣ ሮሜ 11 ካብ 1 ክሳብ 12 እግዚኣብሔር ንእስራኤል ከም ዝራሕራሓሎም ይብል። ካብ 13 ክሳብ 24 ድሕነት ኣህዛብ፣ ካብ 25 ክሳብ 32 ምሕረት እግዚኣብሔር ንኹሉ፣ 33 ክሳብ መጨረሻ ኸኣ ምስጋና ንኣምላኽ እዩ ዝብል። ምዚ ናይ 11 ኣተሓሒዙ ንሎማዓንቲ ምዕራፍ 12 ኢና ክንርኢ። ካብ 1 ክሳብ 8 ዘሎ ብክርስቶስ ዝርከብ ሓድሽ ህይወት ይብል። ካብ 9 ክሳብ 21 ክሳብ መፈጸምታ ኸዓ ፍቕሪ እዩ ዝብል ማለት እዩ። ስለዚ ከተንብቡ ዝጥዕመኩም ሓብርኒ እሞ ከምቲ ቅድሚ ሕጂ እውን ዝተረዳዳእናዮ ንባብ ምስ ሰንበብና ሓውና መምህር ተኸማርያን ከዓ ጽማቕ ናይቲ ዘንበብናዮ ጽሙቕ ኣቢሉ ከቕርበልና እዩ። ሕጂ ግን ንባብ ከተንብቡ ዝጥዕመኩም ምልክት ግበሩለይ። ሕራይ ሓብትና ዕልልታ ካብ 1 ክሳብ 8። ሕራይ ካብ 9 ክሳብ መኣዛ ቅዱሳን ኢድካ ሓፍ ኣቢል ከለኺ ካብ 9 ክሳብ መፈጸምታ። ሕራይ ቀጽሊ ዕልልታ ሓብትና። ምዕራፍ 12 ብክርስቶስ ዝርከብ ሓድሽ ህይወት። እምበኣርሲ ኣሕዋተየ ሰብነትኩም ህያውን ኣና ሸር ቅዱስን ግበርዎ ዝንበብ። ሕራይ ኣቦና፣ ሕራይ ክብሪ ሃበለይ። እግዚኣብሔር ይደግፍኩም። ኣሜን። እሺ፣ ቀጽሊ ዕልልታ ኦኬ። ሓብቲ። እምበኣርሲ ኣሕዋተየ ሰብነትኩም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እልምነኩም ኣለኹ። እዚ ማለት እቲ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ፍጹምን ዝኾነ ፍቓድ ኣምላኽ እንታይ ምዃኑ ምእንቲ መርሚርኩም ክትፈልጡ ኣእምሮኹም ብምሕዳስ ተለወጡ እምበር ነዛ ዓለም እዚኣ ኣይትምሰልዋ። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር ካብቲ ዝግብኦ ዓዚዙ ከይሓስብሲ ንነፍሲ ወከፍ ኣብ ማእከልኩም ዘሎ በቲ ዝተዋህበኒ ጸጋ እምዕዶ ኣለኹ። ከመይ ከምቲ ኣብ ሓደ ሰብነት ብዙሕ ኣካላት ዘሎ እቶም ኣካላት ድማ ተግባሮም ሓደ ዘይኮነ ንሕና ኸዓ ብዙሓት ከሎና ኣብ ክርስቶስ ሓደ ሰብነት ኢና። ነፍሲ ወከፍና ድማ ናይ ሓደ ሰብነት ኣካላት ኢና። ከምቲ ብጸጋ እግዚኣብሔር ዝተቐበልናዮ በበይኑ ዝኾነ ውህበት ኣሎና። ነቢያት እንተኾንና ብእምነትና ልክዕ ይኹን። ኣገልገልቲ እንተኾይንና ኣብ ኣገልግሎትና ንትጋህ። መምሃራን እንተኾይንና ኣብ ምምህርና ንጽናዕ። መዓዲ እንተኾይንና ኣብ ምምዓድና ንጽናዕ። ወሃብቲ እንተኾይንና ብልግሲ ንሃብ። መራሕቲ እንተኾይንና ብትግሃት ንምራሕ። ክንርህርህ ከሎና ኸዓ ብሓጎስ ንረህርህ። ቃለ ህይወት፣ ቃለ ህይወት የስምዓልና። መኣዛ ቅዱሳን። ሕራይ፣ ኣሜን። ሕራይ። ፍቕሪ ብዘይ ግብዝና ትኹን፣ ንኽፍኣት ፈንፍንዋ። ንኽፍኣት ኣቢላትንላ ኣቦና። ሓቂ ኻባይ፣ ኻባይ። ደሓን፣ it's okay። ፍቕሪ ብዘይ ግብዝና ትኹን፣ ንኽፍኣት ፈንፍንዋ፣ ኣብ ሰናይ ልገቡ፣ ንሓድሕድኩም ብምክብባር እናተቐዳደምኩም ብፍቕሪ ኣሕዋት ነንሕድሕድኩም ብለውሃት ተፋቐሩ። ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ፣ ብዘድልዮም ንቅዱሳን ኣማቕሉ፣ ንምቕባል ጋሻ ተቐዳደሙ፣ ንዝሰጉኹም መርቑ፣ መርቑ እምበር ኣይትርገሙ። ምስቶም ዝሕጎሱ ተሓጎሱ፣ ምስቶም ዝበኽዩ ብኸዩ። ንሓድሕድኩም ሓንቲ ሓሳብ ሕሰቡ፣ ምስቶም ትሑታት ትሕት በሉ እምበር ኣብቲ ልዕል ዝበለ ነገር ሓሳብኩም ኣይተውድቑ። ጠቢባን ኢና ኢልኩም ብርእስኹም ኣይትሕሰቡ። ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ዝከኣል እንተኾይኑ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ፍቑራተይ፣ ምፍዳይ ሕነ ናተይ እዩ፣ ኣነ ክፈድዮ እየ ይብል እግዚኣብሔር። ጽሑፍ እዩ እሞ ነቲ መዓትሲ ስፍራ ሕደገሉ እምበር ባዕላትኩም ሕነ ኣይትፍደዩ። ጸላኢኻ እንተ ጠመየ ግና ኣብልዓዮ፣ እንተ ጸምአ እውን ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ እትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓሮ። ክብሪ ንኣምላኽ ይኹን። የቐንየለይ ኣቦና። ኣሜን። ቃለ ህይወት የስምዓልና። መኣዛ ቅዱሳን ሓብትና ከምኡ እውን ዕልልታ ሓብትና ቃለ ህይወት የስምዓልና። ሕራይ ካብዚ ቀጺሎም ሓውና መምህር ተኽለማርያም ናይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 2 እቲ ቀዳማይ ብክርስቶስ ዝርከብ ሓድሽ ህይወት ዝብል፣ ካልኣይ ከዓ ፍቕሪ ዝብል ጽማቕ ከሕልፍልና እዮም። ኣውደ ምህረት ናብ ሓውና መምህር ተኸማርያም። ክብረት ይሃበለይ ኣቦይ መርጌታ። ይረአ ኣሎ ድዩ? እወ፣ ይረአ ኣሎ። ጽቡቕ ይረአ ኣሎ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣቦታተይ ካህናት ካብ ሓጢኣተይ ፍትሑኒ፣ ኩላትኩም ተሳተፍቲ ናይዚ ጉባኤ ከዓ ኣብ ጸሎትኩም ዘክሩኒ። ከምቲ ኣቦና ኣቦይ መርጌታ ዝበልዎ፣ ምዕራፍ 11 ዝሓለፈ ሰሙን ኢና ጌርና። ሕጂ ናታ መቐጸልታ እዩ ዝገብር ዘሎ። ናይቲ ዶግማ ነጊሩና እዩ። ሕጂ ናይቲ ንሕና ክንገብሮ ዘለና ከዓኒ ክነግረና እዩ ማለት እዩ ሃዋርያ ጳውሎስ። ሕጂ እቲ መእተዊ እንታይ እዩ ዝብል? ሃዋርያ ጳውሎስ ብዛዕባ ዶግማ ሓሳቡ ምስ ዛዘመ ማለት እዩ። ሕጂ በቲ ግብራዊ ዝኾነ ክፍሊ እዩ ዝጅምር። እዚ ከዓ ንዓና ዝምልከት ማለት እዩ። ኣእምሮና ብምሕዳስ ክንልወጥ ኣለና ኢሉ ይጅምር። ድሕሪ እዚ ንውህበትና ንክብሪ ኣምላኽ ብኸመይ ከም እንጥቀመሉ ይሕብረና። እቲ ዝተዋሃበና ክብሪ ማለት እዩ፣ እቲ ብጸጋ ዝረኸብናዮ። ኣብ መወዳእታ ብዛዕባ ኣረኣእያ ክርስትያን እተወሰነ ትእዛዛት ከም ዘሎ ከዓ ይሕብረና። ሕጂ ዕምቀት ምሕረት ኣምላኽ ኣብተን ኣቐዲመን ዝነበራ ምዕራፋት ተራእዩ እዩ። ሕጂ ከዓ ሃዋርያ ጳውሎስ ብስም እታ እተዋሃበትና ጸጋ ምሕረት ንኣምላኽ ንምልማን ንቐጽል ይብል። ህያው መስዋእቲ፣ ንሕናሲ ህያው መስዋእቲ ክንከውን ኣለና። መስዋእቲ ክብል ከሎ ግን እንታይ ማለት እዩ? ኣካላትና ምስ ኩሎም ኣባላት ህያው መስዋእቲ ክኸውን ኣለዎ። እቲ ኩሉ ንገብሮሲ ንክብሪ ኣምላኽ ክኸውን ኣለዎ። ኣብቲ ኣቦታት መግለጺ ክብሉ ከለውሲ ናይ ኣቦና ኣብርሃም ንወዱ ከይተረፈሲ ከሰውኦ ኢሉ። ንሕና ግን ከምኡ ኣይኮንናን ንኣምን። ወዲ ሰብ ንመስዋእቲ ከምኡ ዓይነት ኣይኮነን። እዚ እቲ ኣካላትና፣ እቲ ንሓስቦ፣ እቲ ንገብሮ ብኩሉ እንትናና ንኣምላኽ ክብሪ ዝኸውን ክንገብረ፣ ዋላ ብስራሕና እውን ከነኽብሮ ከም ንኽእል ብቕንዕና እንተ ደኣ ሰሪሕና። ከነጽንዕ ከለና ከምኡ ነዞም ተምሃሮ ክነግሮም ከለኹ ናይ ባይብል ስታዲ እንተ ደኣ ኣጽኒዕካ መጺኻሲ እሱ እውን ንክብሪ ኣምላኽ፣ ምኽንያቱ ስራሕ ናቶም ስለ ዝኾነ ማለት እዩ። እተወፈየን ቅዱስ፣ እቲ ትገብሮ ቅዱስ ክኸውን ኣለዎ። ንኣገልግሎት እተወፈይካ ቅቡል ክኸውን ኣለዎ። እቲ ትህቦ ነገራት፣ እቲ ትገብሮ ነገራሲ ቅቡል ክኸውን ኣለዎ። ቅዱስ ክኸውን ኣለዎ፣ ቅቡል ክኸውን ኣለዎ። እዚ እቲ ህያው መስዋእቲ ዝበሃል ማለት እዩ። ምኽንያታዊ ኣገልግሎት፣ እዚ ከዓ ኣካላትና ንኣምላኽ ምውፋይ ደጋዊ ተግባር ዘይኮነስ ነቲ ኣእምሮን ርትዓውን ተግባር እዩ። ብውሽጥኻን ብደገኻን ሓደ ክትመስል ኣለካ። ብደገ ጥራሕ ደይኮነሲ ልቕሉቕ መቓብር፣ ከምቲ ሃዋርያ ጳውሎስ ዝበሎም ነቶም ኣይሁድ ማለት እዩ፣ ከምኡ ክንከውን የብልና። ብደገና ጽቡቓት ኮይና ብውሽጥና ግን ካልእ እንተ ደኣ ንሓስብ ኮይና፣ እንተ ደኣ ካልእ ንገብር ኮይና፣ እዚ ንኣምላኽ ቅቡል ኣይኮነን ማለት። መንፈስ ኣምላኽ ኣንጻር ናይ ክርስቶስ እዩ። መንፈስ ዓለም፣ ሶሪ፣ መንፈስ ዓለም ኣንጻር ናይ ክርስቶስ እዩ። እንተ ደኣ ናይ ዓለም ትሓስብ ኮንካ ምስ ናይ ኣምላኽ ክሰማማዕ ኣይክእልን ማለት እዩ። ክርስትያን ንመገድታት ዓለም ኣብ ክንዲ ዝስዕቡ ክልወጡን ብሓድሽ ዓይነት ህይወት ክቕየሩ ኣለዎም። እዚ ከዓ መታንያ ዝብል ናይ፣ ወይ ከዓ ሞታንያ ብግሪክ ማለት እዩ። ሓሳብካ ምቕያር ወይ ከዓ ሓሳብካ ምሕዳስ ይብሎ። ውሽጣውን ደጋውን ለውጢ ምግባር ይግባእ። ከምኡ እንተ ደኣ ጌርካ ንፍቓድ እቲ ሰናይ ወይ ከዓ ጽቡቕ ዝኾነ ቅቡልን ፍጹምን ዝኾነ ኣምላኽና ክትወርሶን ክትካፈሎን ትኽእል ኢኻ። ሕጂ ኣብዚአን ሰለስተ ነገራት ትበልና፣ ጽቡቕ፣ ቅቡልን ፍጹምን። ጽቡቕ ክብል ከሎ እንታይ ማለት እዩ? ንዓና እዩ። ማለት ኣምላኽ ዝገብሮ ሲ ኩሉ ንጽቡቕና እዩ። እወ ይመስለና እዩ፣ ሓደ ሓደ ነገራት ክኸውን ከሎ ከመይ ገይሩ እዚስ ንጽቡቕና ክኸውን ይኽእል ትብል ትኽእል ኢኻ። ኩላትና ንብል ኢና፣ ግን ኣምላኽ ዝገብሮ ኩሉ ግዜ ንጽቡቕና እዩ። ቅቡል ክብሎ ከሎ ከዓኒ እቲ ቅቡል ዝኾነ ነገራት ኣብ ሉቃስ ምዕራፍ 2 ፍቕዲ 13ን 14ን እያ ዝያዳ ትገልጻ። ብዙሓት ሰራዊት ሰማይ ድማ ብድሕነት ምስቲ ኣምላኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። እዚ ኸኣ ቅቡል እንተ ደኣ ኮይኑ ምስቲ ኣምላኽ ዝገብሮ ማለት እዩ፣ ቅቡል ክኸውን ኣሎ። ንሕና ኸኣ ጽቡቕ ሰናይ ነገር ክንረክብ ኢና ንኽእል ማለት እዩ። እንተ ደኣ ቅቡል ኮይኑ ፍጹምን ዝኾነ ኣምላኽ ክትወርሱ ትኽእሉ ኢኹም። እታ ፍጻሜ ኸኣ እንታይ እያ ትብል? እሱ ፍጹም ስለ ዝኾነ ሲ ንሕና ኸኣ ፍጹማት ክንከውን ይጽበየና እዩ። ፍጹም እየ እሞ ፍጹማት ኩኑ፣ ቅዱስ እየ እሞ ቅዱሳን ኩኑ ስለ ዝብለና፣ እዚአን እየን እተን ሰለስቲአን ማለት እዩ። ከምዚ ጌርና ኢና ናብ ኣምላኽ ክንነብር ንኽእል፣ ወይ ከዓ እቲ ውርሻ ክንወርሶ ንኽእል። በቲ እተዋህበና ጸጋ ይብል ንሃዋርያ ጳውሎስ ማለት፣ በቲ እተዋህበ ጸጋ ምዕዳን ክበና እዩ ሕጂ። ንምንፋሕ ወይ ከዓ ምምካሕ መወዳእታ ዝኾነ ይኹን ዕቤት እዩ። ክንምካሕን ወይ ከዓ ክንንፋሕ ከም ደይብልና፣ ነፍሲ ወከፍ ብዛዕባ ገዛእ ርእሱ ሓይሉን ሓላፍነቱን ኣርዚኑ ይፍረድ። ኣክንዲ ንሰብ ምፍራድ ማለት እዩ። እቶ ንዓኻ ንነብስኻ ክትርኢ ኣለካ። እንታይ ትገብር ኣለኻ? ትማሊስ ከምዚ ነይረ፣ ሎም ከ ከመይ ኣለኹ? ዕቤት ከተርኢ ኣለካ። መለክዒ እምነት፣ መለክዒ እምነትካ እንታይ እዩ? ንነፍሲ እተድሕን ተራ እምነት ዘይኮነሲ መንፈሳውነት ህያብ ንክህልወካ እትሕግዘካ እምነት እያ። እቲ እምነትካሲ ልክዕ ብእምነት ዝተመርኮሰ ክኸውን ኣለዎ ማለት እዩ። እቲ እምነትካሲ ልክዕ ብተግባር ዝተመርኮሰ ክኸውን ኣለዎ። እታ ቤተ ክርስቲያን ምስ ኣካላት ወዲ ሰብ ተመሳሰል። ሕጂ ብኸመይ እያ ትመሳሰል? ነፍሲ ወከፍ ኣካላት ናይ ገዛእ ርእሶም ዕዮ ወይ ተውህቦ ኣለዎም። ዓይኒ ናታ ኣለዋ፣ እዝኒ ናታ ኣለዋ፣ ኢድ ናታ ኣለዋ። ኩላ ግን ብሓንሳብ ተፀዊራ ወይ ከዓ ብሓንሳብ ተደሚራ እንታይ እያ? ሓንቲ ነፍሲ እያ ትኸውን። ከምኡ ከዓ ንሕና ኩላትና ኣባል ናይ ክርስቶስ ተደኣ ኮይንና፣ ንሕና እቲ ውህበት ናተይ ዝተፈለየ ትሕት ዝበለ ክኸውን ይኽእል እዩ፣ ናይ ካልኦት ዝዓበየ ክኸውን ይኽእል እዩ። ግን ኣነ ንዕኦም የድልዮም እየ፣ ንሳቶም ከዓ ንዓይ የድልዩኒ እዮም። ምክንያቱ ኣካል ክርስቶስ ብኣይ ክሓስቡ ይግብኦም፣ ኣነ ከዓ ብኣኦም ክሓስብ ይግብኣኒ ማለት እዩ። ኣብ ቤተ ክርስቲያን ኩሉ ነገር ይዛመድ እዩ። ንሕና ኢና ከዓ ከምቲ ኣካላትና ነንሕድሕዶም ዝዛመዱ፣ ኣብ ኣካላት ክርስቶስ ልክዕ ከምቲ ኣብ ተፈጥራዊ ኣካል ዘሎ በበይኑ ዓይነት ዝዓይነቱ ኣካላት ሓድነት ኣለዎ። ከምኡ ኣብ ክርስቶስ ሓድነትን ኣሎ። ንሕና ሓድነት ክህልወና ይክእል ማለት እዩ። እዚ ሆሊ ኮሚኒየን ወይ ከዓ ካመን ወርሽፕ ማለት እዩ። ብሓንሳእ መፂና ክንገብር ከለና ሲ ሓደ ኣካል ንኸውን ኣለና ማለት እዩ። ኣብ ክርስቶስ ኩላትና ተፀጊዕና ሓደ ኣካል ንኸውን ኣለና። ነፍሲ ወከፍ ኣብ ቤተ ክርስቲያን ዘሎ ሰብ ብፀጋ እተውህቦ ህያብ ኣለዎ። ኩላትና ሲ ነናትና ኣለና። ቁፅሪ ተመርኪስና ክንርድኦ ወይ ዝተሓትና ኮይኑ ክስምዓና ይኽእል እዩ። ሓደ ናይ ካልእ ሰብ ፀጋ ዝበዝሐ ክኸውን እዩ፣ ናይቲ ሓደ ዝወሓደ ክኸውን እዩ። ግን ብዘየገድስ ናይቲ ሓሙሽተ መክሊትን ናይ ክልተ መክሊትን ለንቅነ ርኢናያ ነርና፣ ኣቦታትና ምሂሮምና ነይሮም። ክልቲኦም ሓንቲ ዓይነት መልሲ እዮም ተዋሂቦም ብኣምላኽ። ኣንቱም ብሩኻት ኣብ ሒደት ተኣሚንኩም ኢኹም እሞ ኣብ ብዙሕ ክሽመኩም። ንክልቲኦም ከምኣ ኢልዎም። ንሕና ከዓ በታ ተዋህበትና ስጋዕ እሙናት ዝኾንና ብኣኣ ስለ ዝሰራሕና በዚሑ ድዩ ውሒዱ ኣይብለናን እዩ። ግን ኣብኣ እሙናት ክንከውን ኣለና ማለት እዩ። ሕጂ ሸውዓተ ህያባት ኣለዋ። ኣብዚኣ ከነንብባ ከለና ርኢኹማ ትኾኑ ኢኹም። ግን ኣብዚአን በብሓደ ምናልባት ኣብቲ ውሽጢ እንተ ኣስተብሂልኩምለን ትንቢት ኣሎ፣ ኣገልግሎት ኣሎ፣ መምህርና ኣሎ፣ መዓዲ ኣሎ፣ ዝህብ ኣሎ፣ ብዙሕ ዓይነት ህያባት እዩ ዘሎ፣ መራሒ ኣሎ፣ ሓደ ከዓ ደንጋፂ ይብሎ። ደንጋፂ ከደዓዕስ ዝኽእል ማለት እዩ። ኣቦታትና ኩሉ ግዜ እንዳሓዘን ክዱ፣ እንዳሓዘን ከድኩም ከዓ ከም ኣደዓዕስዎም ብመፅሓፍ ቅዱስ ዝተመርኮሰ ብናይ ኣምላኽ ብሰናይ ነገር ዝኾነ ይብሉና። እዚአን እተን ሸውዓተ ህያባት። ሕጂ ብኸመይ ከም ዝገለፀን ሃዋርያ ጳውሎስ ክንርኢ ኢና። ንምንባይ ብመንፈስ ብመለኮታዊ ስልጣንን ምዝራብ ማለት እዩ። እዚ ከዓ ምንባይ ብመንፈሳዊ መለኮት ምዝራብ ማለት እዩ። ከምቲ ኩሉ ውህበት ኣመንቲ ብእምነቶም ዝኾነሎም እቲ ነቢ ብትዕቢት ዘይኮነስ ብትሕትና፣ ነቢ ውህበት ኣምላኽ ስለ ዝኾነ ብትዕቢት ዘይኮነስ ብትሕትና እዩ ዝንበ። እታ ኣገልግሎት ተባሂላ ተተርጒማ ዘላ ናይ ግብሪ ወይ ከዓ ናይ ግሪክ ቃል ዲያቆንያ ወይ ዲያቆን ንብሎ ማለት እዩ። ኣገልግሎት ማለት እዩ። እቶም ዲያቆናት መጀመርታ ክወፁ ከለዉ እቶም ሸውዓተ ዲያቆናት ንኣገልግሎት ኢሎም እዮም መፅኦም። ሕጂ ንሳ እያ እታ ኣገልግሎት ትበሃል። ኩላትና ከነገልግል ይግባኣና እዩ። ዲያቆን ተቐቢእካ ጥራሕ ኣይኮንካን ተገልግል። ኣብ ቤተክርስትያንና ሲ ብዙሓት ኣሕዋትና ኣዴታትና የገልግላ ንሪአን ኣብ ክሽነ፣ ኣቦታትና እውን ከምኡ ከገልግሉ ንሪኦም። ሕጂ እቲ ኣገልግሎት ንኩላትና እዩ ማለት እዩ። ግን በቲ ዓቕምና ትምህርቲ እቲ ንፁህ ትምህርቲ ቤተክርስትያን ንምዕቃብ ክምህር ዝበቅዕ ጳጳስ ዝለዓለ ዕዮ እዩ። ኣብዚ ከዓ ኣብቲ ናይ ቀደም ዝነበረ እዩ። ኣብዚ እውን ስቲል፣ ምክንያቱ ንሳቶም እቲ እምነት ኣፀቢቖም ስለ ዝፈልጥዎ፣ ኣየናይ ክንገብር ኣለና ስለ ዝፈልጥዎ፣ እቲ ትምህርቲ ናብ ኣቦታትና እዩ ተዋሂብዎም ማለት እዩ። እቲ ህዝቢ ንምፅወት ወይ ከዓ ክህብ፣ ዝህብ ማለት እዩ፣ ወይ ዝልግስ ናይ ኩሉ ዕዮ እዩ። እዚኣ ከዓ ንኩላትና እያ ማለት እዩ። ዘለካ ከተካፍል። እዚ ኸኣ ብትሕትናን ብልግስን ክግበር ኣለዎ። ከምኡውን ነቲ ሃብቲ እታ ቤተ ክርስቲያን ዝዝርግሕ ሰብ ብተኣማንነት ብዘይ ኣድልዎ ክገብር ከም ዘለዎ ይሕብር። ብተኣማንነት ብዘይ ኣድልዎ ድማ ክዛረብ ኣለዎ ይብል። መራሒ እንተኾይኑ ከዓኒ መራሒ ዝኾነ ሰብ እቲ መሪሕነቱ ትጉህ እንተዘይኮይኑ ዋላ ሓንቲ ኣይከፍርየሉን እዩ። ምሕረት ዘርኢ። እቶም ብሓልዮት ዝጽመዱ ንድኻታት ጓሂ ምእንቲ ከይውስኽዎም ብሓጎስ ክገብርዎ ኣለዎም። ፍቕርኹም ብዘይ ግብዝና ትኹን፣ ከምቲ ናይ ይሁዳ ዝኣመሰለት መታለሊት ፍቕሪ ዘይኮነሲ ናይ ሓቂ ፍቕሪ ክርስቶስ ክትከውን ኣለዋ። ካብ እከይ ርሓቑ። እዚ ምዕዳ እዩ ዝህበና ዘሎ ማለት እዩ። ሰናይ ከኣ ግበሩ። ካብ እከይ ርሓቑ። ዓሚቕ ድንጋጸ ሒዝካ ናብ ሰናይ ተጓዓዝ። ሕውነት ኣመንቲ ናይ ሓቂ ማእሰር ለውሃትን ፍቕርን እዩ። ነፍሲ ወከፍ ብናይ ሓቂ መንፈስ ሕውነት ብኽብሪ ንክርስትያን ኣሕዋቶም ይደልዩ። ብትግሃት ደኣ እምበር ብትህኪት ምእንቲ ከይትጠፍኡ ህኩያት ኣይትኹኑ። ልባዊ መንፈስ። ቀናእ ውዕዉዕን ይሃሉኻ። ብዘይ ምግዳስ ወይ ተገዳስነት ዘይብሉ፣ ብዘይ ተገዳስነት ኣይተገልግል። ከተገልግል ከለኻሲ ብልብኻ ኣገልግል። እንድሕር ተጽሪ ኣለኻ ኾንካ ብልብኻ ኣጽሪ። እንድሕር ትሽከም ኣለኻ ኾንካ ብልብኻ፣ እታ ትገብራሲ ብልብኻ ግበራ። ንጎይታ ምግልጋል። ኩሉ እትገብሮ ዘበለ ንኽብሪ ኣምላኽ ይኹን። ዝኾነ ነገር ተሲእካ ንስራሕ ክትከይድ ከለኻ ንኽብሪ ኣምላኽ። ምኽንያቱ እቲ ዝገብሮሲ ቅኑዕ እንተ ደኣ ኮይኑ ንኽብሪ ኣምላኽ እዩ። ንኣምላኽ፣ what glorifies the Lord? ኩሉ ትገብሮሲ ንኽብሪ ኣምላኽ ይኹን። ጸሎት ነታ ተስፋ የድልዋ፣ ከም እትሕጎስ ድማ ይገብራ። እንተ ደኣ ኩሉ ግዜ ጽሊ ኾንካ ከዓኒ ንሱ ይሕግዘካ፣ ይድግፈካ ማለት እዩ። እታ ሓጎስ እትመጽእ ተስፋ ኣብ ጸበባ ምጽማም ተተባብዕ። ስለዚ ኣብ ጸሎት ጽንዓት የድሊ። ንኹሎም እቶም ስኡናት ክርስትያናት ሓገዝካ ወፊ። እዚ ኸዓ ንኹላትና እዩ። ድሕሪ ክልተ ኣለኻ ሓንቲ ኣማቕል እዩ ዝብለና። ተቐበል ጋሻ ካብተን ሸውዓተ ውህበታት ማለት እዩ። ንጓኖት ኣእንግድ፣ ዓድም፣ ኣብልዕ። ካልእ እውን ክኸውን ይኽእል እዩ፣ ግን ዝያዳ እዚ ኸዓ ይብለና፣ ተቐባል ጋሻ። እዚ ምእንጋድ ምቕባል ጋሻ ብፍላይ ኣብቲ ኦሪት ዝነበረ ግዜ ወይ ከዓ ኣብቲ ክርስትያን ዝስጎጉሉ ዝነበሩ ግዜ ብጣዕሚ ብጣዕሚ ኣገዳሲ እዩ ነይሩ ማለት እዩ። መብዛሕትኦም ግዜ ካብ ኣባይቶም መስጎግቲ ዝስዕቦም ዝነበሩ እዋን ኣድላይ እዩ ነይሩ። ዋላ ሕጂ እውን ምእንጋድ ኣየድልን እዩ ማለት ኣይኮነን፣ ግን ኣብቲ ግዜ እቲ ብጣዕሚ ዘድሊ ነገር እዩ ነይሩ። ነቶም ዝሰጎግካ ባርኽ። እዚ ከዓ ናይ ክርስትያን ባህሪ እዩ ማለት እዩ። ክርስቶስ ኣብ መስቀል ኮይኑ ትብል ነይርዋ። ከምኡ እውን ሃዋርያ እስጢፋኖስ ከምኡ ገበሩ። ኣብ መስቀል ከለዉ እንዳቀጨፍጨፍዎ ከለዉ ንዲያቆን እስጢፋኖስ ወይ ከዓ ጎይታናን መድሓኒናን ኢየሱስ ክርስቶስ ተሰቒሉ እንከሎ እንታይ እዩ ስግኦም ስሊኦም ይጽሊ ነይሩ ማለት እዩ። ንኻልኦት ናይ ድንጋጸ መንፈስ ከምኡ እውን ኣብ ሓጎስን ሓዘኖምን ናይ ምክፋል ባህ ዘብል መንፈስ እዩ። እዚኣ ከዓ ፍቕዲ 15 ዘላ ማለት እያ። ምስቶም ዝሕጎሱ ተሓጎሱ፣ ምስቶም ዝበኽዩ ብኸዩ። ስኒት ይሃልወካ፣ ይሃልወና ንኹላትና ማለት እዩ። ኣብ ዘይሰማማዓሉ እዋን እውን ከይተረፈ መንፈስ ሓድነት ህልውና ይግባእ። ትጽበ ማለት እዩ። ትሃድእ ወይ ከዓ ስጋዕ እቲ ሰብ ዝምለስ ትጽበዮ በቲ ዓቕምኻ ማለት እዩ። ወግዓዊ ወይ ማሕበራዊ ፍልልይ ኣይትድለ። ብዝተኻእለ መጠንሲ ንስኻ ከምኡ ክትገብር ከም ክርስትያን መጠን ከምኡ ኣይግባኣካን እዩ ዝብል ዘሎ። ስኒት ዘይምህላው ብሰንኪ ትዕቢት እዩ ዝመጽእ። እንድሕር ትዕቢት ኣላ ኮይና ንኹሉ እያ ተፍርሶ ማለት እዩ። ጸብለልነት ኣብ ክንዲ እንደሊ ከም መድሓኒና ብትሕትና ክንመላለስ ይግባኣና። በቲ ብዛዕባ እቲ ጥበብ ወይ ከዓ መክሊት ወይ ህያብ ዝብል ዘሎካ ኣይትተዓበ። ክርስትያን ንእከይ ብሰናይ እዩ ዝፈልዮ። ይፈልጥ እየ ዘይምባል፣ ኩሉ ግዜ ትሕት ኢልካ ምኻድ እታ ዝበለፀት እያ ማለት እዩ። ኣብ ክርስትና ከዓ ክዝውተር ዘለዎ ነገር እዩ። ክርስትያናት ንካልኦት ኣይጎድኡን፣ ብግብዝና ኣይቅየዱን፣ ክጥንቀቑ ኣለዎም። እዚ ከዓ ንኩላትና ዝግባእ ማለት እዩ። ክርስትያን ገበርቲ ሰላም እዮም። እታ ናይ መጨረሻ ማለት እዩ። ኩሉ ግዜ ብሰላም ትኸይድ፣ ብሰላም ትምለስ፣ ብሰላም ትፋኑ። ሰላመይ እህበኩም ኣለኹ፣ ሰላመይ ከዓ ኣሓድገልኩም ኣለኹ ትብል ማለት እዩ። እዚ ከዓ ክትበኣስ ከለኻ ዝመኽረና ዘሎ ዕርቂ ኣብ ክልተ ጉጅለ እዩ ዝኽፈል። እቲ ኣባኻ ዝግበር ግን 100% ንስኻ ክትገብሮ ኣለካ፣ ብፍቕሪ ክትገብሮ ኣለካ። ነቲ ተሪር መንፈስ የልዕሎ ወይ ከዓ የስልሎ፣ የልግሶ ማለት እዩ። እንተ ደኣ ብፍቕሪ ጌርካ ማለት እዩ። እንተተጎዳእና ነቲ ጉዳይ ኣብ ኢድ ኣምላኽ ክንገድፎ ኣለና እምበር ባዕልና ሕነ ክንፈዲ የብልናን። ምክንያቱ ኣብ ዘዳግም 32:35 እንታይ እዩ ድብለና? መዓልቲ ጥፍኣቶም ቀሪባ፣ እቲ እተዳለወሎም ከዓ ቀልጢፉ ክመጽእ እዩ እሞ በታ ኣእምሮም ዝሰናኸለላ ግዜ ምፍዳይ ሕነን ምኽሓስን ናተይ እዩ። ሕጂ ባዕልና ሕነ ክንፈዲ ኣይንፈትን እዩ ዝብለና ዘሎ። ንቁጥዓ ቦታ ሃቦ። እዚ ከዓኒ ህድእ ክትብል ኣለካ ማለት እዩ። ቦታ ሂብካዮሲ ተልጊስካ ኣሎ ከማን ጽቡቕ እዩ። ኣምላኽ ንቆልዑ ዝጎድእ ይርኢን ይጸልእን። እዚ ከዓ የጠንቅቐና እዩ ዘሎ። ምክንያቱ ቆልዑት ናባይ ይምጽኡ ግደፍዎም እዩ ዝብል። እዚ እቲ መንፈስ ትእዛዝ ክርስቶስ እዩ። ጽቡቕ ኣብ ክንዲ እከይ ምፍዳይ። እዚኣ ከዓ ኣብ ምሳሌ 25 ፍቕዲ 21 23 እንታይ እዩ ድብል? ጸላኢ እንተ ጠመየ እንጌራ ኣብልዓዮ፣ እንተ ጸምአ እውን ማይ ኣስትዮ። በዚ ለውሃት እዚ ንመጋጥምትኻ ክትስዕሮን ክትሰርሖን ኢኻ። ክትሰርሖ ክብል ከሎሲ ክትቅይሮ ኢኻ ማለት እዩ። እቲ ዝገበሮ ጌጋ ጌጋ ከም ዝኾነ ክርዳእ እዩ። ፈሓም ሓዊ ኣብ ርእሱ ከም ተሕርረሉ ደለኻ እዩ ማለት እዩ። ባዕልኻ ኢኻ ተሕርሮ ደለኻ። ኣብ ክንዲ ብሕማቕ ነገር ትፈድዮሲ ብሰናይ ነገር ጌርካሲ ተረዲእዎ ይመክኽ ኣሎ ማለት እዩ። ይቕየር ሓሳቡ። ፍረ እንተ ዘይረኺብካ፣ ተጸቢኻዮ፣ ከምኡ ጌርካ እንተ ደኣ ዘይተቐየረኸ፣ ዝሰራሕካዮ እንተ ዘይሰለጠካ፣ ጽናዕ፣ ንእከይ ቦታ ኣይትሃቦ። ከምቲ ኩሎም ሕነ ዝፈድዩ፣ ባዕልኻ ሕነ ክትፈዲ ኣይትድለ። ግናኸ ንጸላእትኻ ብህያውነትን ብትዕግስትን ሰዓሮም። ከቢድ ነገር እዩ፣ ግን ክንገብሮ ዝግብኣና እዩ እሞኒ፣ ክብርን ምስጋናን ንእግዚኣብሔር እሞ ኣምላኽ ይኹን። ጽን ኢልኩም ስለ ዝሰማዕኩምኒ ከዓ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኩም። ኣሜን። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣቦይ ሙሉጌታ፣ ኣባ ቀሺ። ኣሜን፣ ኣሜን። ቃለ ህይወት የስምዓልና ሓውና መምህር ተኽሉ። እቶም ዝሰማዕና ከዓ ቃለ ህይወት የስምዓልና። ከም ፍቓድ እግዚኣብሔር ሕጂ ኣብ መዝሙር ክንኣቱ ኢና እሞ፣ መዝሙር ምስ ረኣና ከዓ ካብዚ ምዕራፍ እዚ እንታይ ተማሂርና፣ እንታይ ኣስተንቲንና ዝብል ክንርኢ ኢና። ንመዝሙር ዝተዳለኹም ዝጥዕመኩም ሕራይ መኣዛ ቅዱሳን ሓብትና ኢዳ ሓፍ ኣቢላ፣ ካልኦት ቅድሚ ሕጂ ዘሚርኩም ዘይትፈልጡ ሎማዓንቲ ብምስጋና ንእግዚኣብሔር ከነገልግሎ፣ ንእግዚኣብሔር ብምስጋና ከነምልኾ ትብሉ እንተሊኹም። ኣነ ኣለኹ ኣቦና። ሕራይ ኣዴና ዓይነ ኣለም። እውን ደሓን እየ፣ መኣዛ ሓፍተይ ትቅርሳል ኢና ኣለና። ካብ ጎረሮይ ቁርክለይ ክፍትና ኢለ። ሕራይ። ጽቡቕ፣ ጽቡቕ። መኣዛ ሓብትና ኩሉ ግዜ ተዳልያ ትመጽእ፣ እግዚኣብሔር ይመስገን። ኩሉ ግዜ ከዓ እንታይ እያ ትብለና? ከይዘመሩ ዝቐነዩ ወይ ዘይጀመሩ እንተለዉ ዕድለ ክህቦም እዮም ዝብል እሞ፣ ኣደይና ዓይነ ኣለም ኩሉ ግዜ ኣለኽን ምሳና፣ ግን ዝበዝሕ ሓብትና መኣዛ ቅዱሳን ስለተን እትዝምር ሎሚ ንዓኽን ሂብናክን ኣለና። የቐንየለይ መኣዛ፣ የቐንየለይ ኣቦና። ብሩኽ ምሸት። በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ ኣሜን። ክብሪ ንኣምላክ። እጽሊ ኣለኹ ኣብ ቅድሜኻ ንኽነጽህ ብሓይልኻ፣ መንገድኻ ክትመርሓኒ ድሌተዩ ክትረድኣኒ። ኦ ኣምላኸይ ስማዕ ጸሎተይ፣ ከተንጽሃ ንህይወተይ፣ ካብ ማእሰርተይ ክትፈትሓኒ፣ ካብ ሽግር እውን ከተውጽኣኒ። ጽሊ ኣለኹ ኣብ ቅድሜኻ ንኽነጽህ ብሓይልኻ፣ መንገድኻ ክትመርሓኒ ድሌተዩ ክትረድኣኒ። ክኽተሎ መንገድኻ ደግፈኒ ብጸጋኻ፣ ናይ ድሕነት ማይ ከተፍስስ ንሓጢኣተይ ንኽድምስስ። ጽሊ ኣለኹ ኣብ ቅድሜኻ ንኽነጽህ ብሓይልኻ፣ መንገድኻ ክትመርሓኒ ድሌተዩ ክትረድኣኒ። ኣጽዋር ናይ ሰይጣን ደምሲሰ ክኽተለካ ገስጊሰ፣ መስቀል ሒዘ ክስዕበካ ሰፈር ክረክብ ኣብ ቤትካ። እጽሊ ኣለኹ ኣብ ቅድሜኻ ንኽነጽህ ብሓይልኻ፣ መንገድኻ ክትመርሓኒ ድሌተዩ ክትረድኣኒ። መዲበየ ብዓንተቦ ነቲ ኣሰርካ ክስዕቦ፣ ስለዚ እውን ሓግዘኒ ብመንፈስካ በርትዓኒ። እጽሊ ኣለኹ ኣብ ቅድሜኻ ንኽነጽህ ብሓይልኻ፣ መንገድኻ ክትመርሓኒ ድሌተዩ ክትረድኣኒ። ክብሪ ምስጋና ንኣምላኽ ይኹን። ድምፀይ ቁርትለይ ጽቡቕ የላን፣ እንዳሓነይ ፍትና ኢለ እየ። ኣሜን። ክብሪ ንኣምላኽ። ብሩኽ ምሸት። ኣሜን። ዝሃብኩምኒ ዕድል የመስግን። ኣሜን ኣሜን። ዝማሬ መላእኽቲ፣ ውዳሴ መላእኽቲ የስምዓልና ኣዴና ኣይነኣለም። ኣሜን። ብሓቂ እጽሊ ኣለኹ ኣብ ቅድሜኻ ንኽነጽህ ብሓይልኻ፣ መገድኻ ክትመርሓኒ ድልየተዩ ክትረድኣኒ። ካብቲ ብዙሕ ዝነበረ ገለ ቁንጣሮ እታ መእተዊት ወይ ከዓ እታ ትመላለስ ነበረት ሒዘ፣ እጽሊ ኣለኹ ኣብ ቅድሜኻ ንኽነጽህ ብሓይልኻ፣ መገድኻ ክትመርሓኒ ድልየተዩ ክትረድኣኒ። መዲበ ብዓንተቦ ንመገድኻ ክስዕቦ ዝብል ካብቲ ዝነበረ ብዙሕ መዝሙር። ስለዚ ከምቲ ኩሉ ግዜ ንገብሮ ብሓባር፣ ምንጪ መዝሙርና ካብ ቃል እግዚኣብሔር እዩ። ምንጪ መዝሙርና ካብ መጽሓፍ ቅዱስ እዩ። ጥራይ ምንጪ ኩሉ ኣገልግሎትና ካብ መጽሓፍ ቅዱስ እዩ ጥራይ ኢልና ክንሓልፎ ዘይኮነ፣ ግን ኣበየናይ ክፍሊ መጽሓፍ ቅዱስ ሓደ እንተረኺብዋ፣ ኣብዚኣ ብዙሓት ነዚ ዝከታተልዎ ዘለዉ፣ ሕጂ ብስራሕ ዘለዉ፣ ሕጂ ደቂሶም ዘለዉ፣ ለይቶም ዝኾነ ምስ ወግሐ ንዝርእይዎ እውን ተቐሚጡ ስለ ዘሎ፣ ንብዙሓት ንኽረድእ ካብ መጽሓፍ ቅዱስ እዩ። ብርግጽ ግን ካበየናይ ክፍሊ መጽሓፍ ቅዱስ ብሓባር ክንርኢ ኢና። ሕራይ፣ እጽሊ ኣለኹ ኣብ ቅድሜኻ። ሕራይ፣ ዕልልታ ሓብትና። መዝሙር 143 ፍቕዲ 1። መዝሙር 43 ፍቕዲ 1 ኣንብብያ እስከ። 143። ሕራይ፣ ይቕሬታ፣ 143 ቁጽሪ 1። ፍቕዲ 1። እወ። ኦ እግዚኣብሔር ጸሎተይ ስማዕ፣ ጻድቕ ኢኻ እሞ ንምህለላይ ጽን በሎ፣ እሙን ስለ ዝኾንካ መልሰለይ። ብጣዕሚ ጽቡቕ፣ ብጣዕሚ ጽቡቕ። ንጸሎተይ ጽን በሎ። ቃለ ህይወት የስምዓልና። 143 ጥቕሲ 1። ሕራይ፣ እቶም እግዚኣብሔር ይመስገን ሎሚ እግዚኣብሔር ፍቓዱ ኮይኑ መጽሓፍ ቅዱስ ኣብ ነፍሲ ወከፍ ሰልፎን ኣብ ነፍሲ ወከፍ ኣብ ጁባና ገይርልና እግዚኣብሔር። ንሕና ብዘርከብናሉ ጥራይ እውን ሲ መጽሓፍ ቅዱስ ንምርካብ ቀሊል ኣይነበረን ማለት እዩ። ሕጂ ግን እግዚኣብሔር ይመስገን ሓብትና ጎይታየ ጸሎተይ ስማዕ፣ ንምህልላይ ጽን በሎ። ስለዚ እጽሊ ኣለኹ ኢሉ ጀሚሩ። እጽሊ ኣለኹ ኣብ ቅድሜኻ ንኽነጽህ ብሓይልኻ፣ መገድኻ ክትመርሓኒ ድሌተዩ ክትረድኣኒ። ጎይታየ ጸሎተይ ስማዕ፣ ንምህልላይ ጽን በሎ። ብሓቅኻን ብጽድቅኻን ምለሰለይ። ህያው ዘበለ ኣብ ቅድሜኻ ሓደ እኳ ጻድቕ የልቦን እሞ፣ ምስ ባርያኻ ኣብ ፍርዲ ኣይትእቶ። ንምህላላይ ጽን በሎ፣ ብሓቅኻን ብጽድቅኻን መልሰለይ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብታ ቀዳመይቲ ገርናያ ኣለና። ብድሕሪኣ እንታይ እየን? ንኽነጽህ ብሓይልኻ መገድኻ ክትመርሓኒ ድሌተዩ ዝብላ ኣለዋና። ሕራይ ህይወት ሓፍትና ኢድካ ሓፍ ኣቢልኪ ኣለኺ። ኣብታ ናይ ቀዳመይቲ ኣቦና ናተይ መስለኒ። ሕራይ ኣንብብላ ንገርና ድሓን። እወ፣ ኣብ ማቴዎስ 6 ቁጽሪ 6። ማቴዎስ 6። እወኒ፣ ማቴዎስ 6 ቁጽሪ 6። ንስኻስ ክትጽሊ ከለኻ ናብ ቤትካ እተው፣ ማዕጾ ዕጾ፣ ነቲ ብሕቡእ ዘሎ ኣቦኻ ለምኖ፣ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። ኣሜን። እግዚኣብሔር ይመስገን። እጽሊ ኣለኹ ኣብ ቅድሜኻ እንታይ እያ እታ ቃል ብትኽክል ኣባያ። ንስኻ ግና ክትጽሊ ከለኻ ገዛኻ ዕጾ፣ እቲ ብሕቡእ ዝርኢ ኣቦኻ ብሕቡእ ክፈድየካ እዩ። ሰብ ክፈልጠልካ፣ ሰብ ክትርእየልካ እንተኾንካ ትገብሮ ግን፣ ሰባት ከመስግኑኻ እዮም ዋጋኻ። ስለዚ እዚኣ ካልኣይቲ ኸዓ ኣጸላልያና ከመይ ክኸውን? ኣጸላልያና ብግቡእ ተኾይኑ ጸሎትና ቅቡል ከም ዝኸውን፣ ጸሎትና ቅቡል ተኾይኑ ኸዓ ሰማያዊ ኣቦና መዓስቢ ጸሎትና ከም ዝበና ኣትገልጽ። ቃለ ህይወት የስምዓልና ህይወት ሓብትና። ኣሜን። ቃል ህይወት የስምዓልና ኣቦና። ኣሜን፣ ኣሜን። ንኽነጽህ ብሓይልኻ መገድኻ ክትመርሓኒ ድሌተዩ ክትረድኣኒ ዝብላ ሰለስተ። ንኽነጽህ ብሓይልኻ ኣላ፣ መገድኻ ክትመርሓኒ፣ ከምኡ እውን ጸሎተዩ ክትረድኣኒ። ክፍትን ዶ ኣቦና? ሕራይ፣ ሕራይ ረዘነት ሓብትና። መዝሙር 5 ቁጽሪ 2ን 3ን። መዝሙር 5፣ 2ን 3ን ኣንብብያ ረዘነት ሓብትና። ናባኻ እጽሊ ኣለኹ እሞ፣ ወንጉሰይን ኣምላኸይን ንድምፀይን ጥርዓነይን ኣድህበሉ። ወእግዚኣብሔር ኣንጊህካ ንድምፀይ ትሰምዖ ኢኻ። ኣንጊሄ ልበይ ናባኻ ኣቕንዕ ኣማዕዱን ኣለኹ። ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። መዝሙር ዳዊት ምዕራፍ 5 ቁጽሪ 2ን 3ን እያ ክተንብበልና ጸኒሓ ሓብትና ረዘነት። ሕራይ፣ ናባኻ እጽሊ ኣለኹ እሞ፣ ኦ ንጉሰይን ኣምላኸይን ንድምፀይ ንጥርዓነይ ኣድህበሉ። ወእግዚኣብሔር ኣንጊህካ ንድምፀይ ትሰምዖ ኢኻ፣ ኣንጊሄ ልበይ ናባኻ ኣቕኒዐ ኣማዕዱ ኣለኹ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ሓብትና ሉችያ ኸዓ ካብ ኣትላንታ መዝሙር 143 ቁጽሪ 11 ሰዲዳትልና ኣላ። እንታይ እያ ትብል? ወእግዚኣብሔር ስለ ስምካ ኢልካ ብህይወት ኣንብረኒ፣ ብጽድቅኻ ንነፍሰይ ካብ ጸበባ ኣውጽኣያ። ቃለ ህይወት የስምዓልና ሓብትናን ኣዴናን ልችያ። መዝሙር ዳዊት 143 ቁጽሪ 11። ኣነ ኸ ክፍትን ዶ? ሙሉ። ሕራይ ሙሉ ሓብትና። መዝሙር ዳዊት 4 ቁጽሪ 1። ሕራይ ኣንብብያ ሙሉ ሓብትና። ወኣምላኽ ጽድቀይ ከእዊ ከለኹ መልሰለይ። ብጸበባ ኣሪምካለይ ኢኻ፣ ደንግጸለይ እሞ ጸሎተይ ስማዕ። ቃለ ህይወት የስምዓልና። መዝሙር ዳዊት ክንደይ እያ ሙሉ ሓብትና? ምዕራፍ 4 ቁጽሪ 1። ምዕራፍ 4 ቁጽሪ 1። ሕራይ፣ ብጣዕሚ ጽቡቕ። እግዚኣብሔር ይመስገን። ሓብትና ጊደና ኸዓ፣ ሓብትና ኣዴናን ጊደና። መዝሙር 27:11፣ መዝሙር 27:11። መጽሓፍ ዝሓዘ ከንብበልና ክእል እዩ። መዝሙር ዳዊት 27:11። ሒዘያ ኣለኹ። ሕራይ፣ ሕራይ ሓብትና ረዘነት። ወእግዚኣብሔር መገድኻ መሃረኒ፣ ብምኽንያት ጸላእተይ ኮታ በታ ቅንዕቲ መንገዲ ምርሓኒ። እግዚኣብሔር ይመስገን። ስለዚ መገድኻ ክትመርሓኒ ኣብ ትብል ቃል ኣብ ትኽክል ቦታኣ፣ መዝሙር ዳዊት 27:11 መገድኻ ክትመርሓኒ። ስለዚ ድልየተዩ ክትረድኣኒ፣ ድልየተዩ ክትረድኣኒ፣ ንኽነጽህ ኣብ ቅድሜኻ ድልየተዩ ክትረድኣኒ። ሕራይ ካልኦት? ኣቤ መርጌታ፣ ኣነ ክፍትን ደሓን። ትርሓስ ኣለኹ ኣቦና። ሕራይ፣ ሕራይ፣ ምስ ትርሓስ ሓብትና ተደረብኪ መን ኢኺ? ሰማዕኹን። ፍሮይኒ። ሕራይ ፍሮይኒ ሓብተይ፣ ድሕሪ ኣዴና ትርሓስ። ሕራይ ኣዴና ትርሓስ። ሕራይ፣ ደሓን ፍሮይኒ ሓፍትና ትግበር ኣቦና የማረ። ደሓን፣ ኩላና ደሓን። ከኣኽለነን፣ ኩላና ከኣኽለነን። እሺ፣ የቐንየለይ፣ ክብሪ ንዓይ ይኹን። ከመይ ምሲኹም ኩልኹም ስድራና? መዝሙር 51 ካብ 1 ክሳብ 3። ኦ ኣምላኽ፣ ከም ሳህልኻ መሓረኒ፣ ከምቲ ዓቢ ርሕራሕኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ካብ 1 ክሳብ 2 ትኸይድ እያ ምሳእ። ብጣዕሚ ጽቡቕ፣ ብጣዕሚ ጽቡቕ። ባዶ ቦታ እያ ጸኒሓ፣ ነታ ንኽነጽህ ብሓይልኻ ትብል። እግዚኣብሔር ይመስገን። ልክዕ ነታ ጥቕሲ ትገልጽ እያ ኣዴና ትርሓስ። ቃለ ህይወት የስምዓልና። ሕራይ ፍረወይኒ ሓብተይ። ናተይ ከዓ መዝሙር ዳዊት 121። ኣዒንተይ ናባኻ ነልዕል ኣለኹ፣ ረድኤተይ ካበይ እዩ ዝመጻኒ? ረድኤተይሲ ካብ ሰማይን ምድርን ዝፈጠረ እዩ ዝመጸኒ። ንሱ ንዓይንኻ ኣይሰናኸልን፣ ሓላዊኻ ድማ ኣይታኸስን፣ ኣይድቅስን ትብል እያ። ቃለ ህይወት፣ ቃለ ህይወት የስምዓልና። መዝሙር ምድያብ ዝበሃል መዝሙር እሱ እዩ ማለት እዩ። ኣዒንተይ ናብ ኣኽራን ኣልዕል ኣለኹ፣ ረድኤተይ ካበይ ዝመጸኒ? ረድኤተይ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ኩሉ ግዜ ንህይወትና ክንጽልዮ ከለና፣ እቲ ንዓይ ዝሕሉ ኣይድቅስን ኣይታኸስን፣ ሓላውየይ ኣይታኸስን፣ የእጋረይ ኣየሰናኽልን። እንሆ እቲ ንዓይ ዝሕሉ ኣይድቅስን ኣይታኸስን። ስለ ደቅና፣ ስለ ሓዳርና፣ ስለ ካልኦት ክንጽልዮ ከለና ኸኣ ኣስማቶም እንዳእተና፣ እቲ ንእከለ ዝሕሉ፣ እቲ ንእገሊት ዝሕሉ ኣይድቅስን ኣይታኸስን እናበልና ክንጽልዮ ቃለ ህይወት የስምዓልና። ብጣዕሚ ጽቡቕ። ስለዚ እዚ ናይ ሕሊና ጸሎት፣ ናይ ንስሓ ጸሎት፣ ናይ ኣስተንትኖ ጸሎት ዝበሃል ብዙሕ ግዜ ከምዚ ዝመሰለ ካብ መዝሙር ዳዊት መስተጋብእ ግእዝን እዝልን ዝበሃል ንግሆ መዝሙር ዳዊት ምስ ተነበ ከምዚ ናይ ኣስተንትኖ ኣገልግሎት ኣለዋ ቅድስት ቤተ ክርስቲያን እሞ ሕጂ ኸኣ ብቋንቋና በቲ ዝርድኣና ከምዚ ህዝብና ክንሳተፎ ከሎ ኸኣ ዓቢ ነገር እዩ። ስለዚ ሎሚ መዝሙር ዳዊት፣ ቅሬታ ምናልባት ድሕር ኢልኩም ዝኣተኹም፣ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 8፣ ምዕራፍ 12 ኢና ክንርኢ ጸኒሕና። ሓውና መምህር ተኽለማርያም እውን ጽሙቕ ኣቢሎም ቀሪቦምልና እዮም። ስለዚ እቲ ቀዳማይ እንታይ እዩ ዝብል ዘሎ? ብክርስቶስ ዝርከብ ሓድሽ ህይወት እዩ። እተን ክልቲአን ኣርእስቲ ዝተተሓሓዛ እየን። ብክርስቶስ ዝርከብ ሓድሽ ህይወት ምስ በለ፣ ብድሕሪኡ ፍቕሪ ኢሉ ኣሎ ማለት እዩ። ብክርስቶስ ምስ ተለወጥካ ትነብሮ ሓቀኛ ክርስትያናዊ ናብራ ማለት እዩ። ካብ ምዕራፍ ክሳብ ቁጽሪ 9 ዘሎ እቲ ክንኮኖ ዘለና ነገር ምስ በለ፣ እዚ ክሳብ 9 ዘሎ ናብ ክርስቶስ ከም ክርስትያን፣ ከም ደቂ ክርስቶስ፣ ንባህሪ ክርስቶስን መገዲ ክርስቶስ ምስ ለበስናዮ ንነብሮ ናብራ እዩ ድሕሪ 9 ዘሎ ማለት። ኣብታ ቀዳመይቲ ኣርእስቲ እንድሕር ንክርስቶስ ክንለብሶ፣ ህይወትና ብክርስቶስ እንድሕር ዘይተለዊጡ፣ ምኽንያቱ ሃዋርያ ቅዱስ ጳውሎስ ንሕና ግና ሓሳባት ክርስቶስ ኣለና እዩ ዝብል ማለት። ንሕና ግና ሓሳባት ክርስቶስ ኣለና ምስ በለ ኣብ ፊልጲ ምዕራፍ 2 ቁጽሪ 5፣ እቲ ኣብ ክርስቶስ ዝነበረ ሓሳብ ኣባኹም ከኣ ይሃልኹም እዩ። ስለዚ ትሕትንኡ፣ ካብ ሰማያ ሰማያት ምራዱ፣ ነቲ ማዕረ ኣምላኽ ከም ምምንዛዕ ኣይረኣዮን ኢሉ። በቃ ተኣዘዘ እኳ ደኣ ክሳብ ሞት ትሕት በለ ኢሉ። ስለዚ ኩሉ ብርኪ ንጎይታ የሱስ ክርስቶስ ክሰግድን ከምልኽን ኢሉ እንታይ ኢሉ ሽዑ? እቲ ኣብ ክርስቶስ ዝነበረ ሓሳብ ከኣ ኣባኻትኩም ይሃልኹም። ቅድሚ እዚ ምባሉ ግን እንታይ ኢሉ ሃዋርያ ቅዱስ ጳውሎስ? ንሕና ግና ሓሳባት ክርስቶስ ኣለና እዩ። ስለዚ ብጣዕሚ ክርስትያን ዲና ኣይኮናን። ድሕሪ 9 ዘሎ እቲ ፍቕሪ ዝብል ወይ ብክርስቶስ ዝንበር ናብራ ዝብል፣ እተን ድሕሪ 9 ዘለዋ ሓደ ክርስትያናዊ መገዲ ወይ ከዓ ፓዝ ንብሎ ሓዲድ፣ ሓደ ክርስትያን ዝኾነ ዝነብሮ ናብራ እዩ። ስለዚ ህይወትና ምስዚ ቃል እዚ እንድሕር ዘይሰማማዕ ኮይኑ ክርስትያን ኣይኮናን ኣለና ማለት እዩ። ቃለ ህይወት የስምዓልና። ስለዚ ናይ ጉባኤ እቲ ግዜ እሞ ኣብዚ ምዕራፍ እዚ፣ እዚ ኣስተንቲነ፣ እዚ ተረዲኤ ንብሎ ነገር፣ መጀመርያ ኣብዚ ሓቲትና ዘሎ በቃ ህይወትና እዩ ማለት እዩ። ህይወትና ንስጋኹም ኢሉ ማለት እዩ። ብዙሕ ግዜ እንታይ ኢና ንብል? ዛርግምቲ ስጋ ኢና ንብል ከይተረዳእና ማለት እዩ። ስጋ ብሓጢኣት ተረጊሙ እኳ እንተነበረ እግዚኣብሔር ይመስገን ብደሙ ሓጺቡ ቀዲስዎ እዩ ማለት እዩ። ንስጋኹም ህያውን ቅዱስን ንኣምላኽ ባህ ዘብልን፣ ህያውን ቅዱስን ንኣምላኽ ባህ ዘብልን እዩ። ኣብ ቁጽሪ 2 እቲ ሰናይን ባህ ዘብልን ምሉእን ፍቓድ ኣምላኽ፣ ሰለስተ ብታሕቲ ሰለስተ ብላዕሊ ኣቐሚጡ ኣሎ እሞ፣ ሕራይ መኣዛ ሓብትና ኢድካ ሓፍ ኣቢልኪ ኣለኺ። ናይ ዓንቶ ናይ መዝሙር ድያ ናይ ሕጂ? ናይ ሕጂ ኣቦና። ሕራይ፣ ሕራይ፣ ቀጽሊ። ሕራይ መኣዛ ሓብተይ፣ ቀጽሊ። ዝማሬ መላእክቲ የስምዓልና ማማ ኣይነ ኣለም፣ ቃለ ህይወት የስምዓልና መምህር ተኹሉ ሓወይ ከኣ ጽቡቅ ገይሩ ገሊጹልና። ኣብታ ዘስተንተንክዋ፣ ከምህር ከሎ ዘስተንተንክዋስ ኩሉ እቲ ንገብሮን ዝነበረን እንድዩ ህይወትና ገልጸልና ጸኒሑ ቃል ኣምላኽ። እቲ ኩሉ ንገብሮ ንኽብሪ ኣምላኽ ክኸውን ከም ዘለዎ። ሕጂ ኣብቲ ናይ ክርስትና ህይወት ምስ በጻሕካስ እቲ እንታይ ኣስተንቲነ፣ ሰብ ብሰብ ክሓስብ ከም ዘለዎ ምስ በለስ ጽሕፍ ኣቢለያ ማለት እዩ። ሕጂ ሰብ ብሰብ ክሓስብ፣ ሰብ ብሰብ ክሓስብ ክንጅምር ከለና ሲ፣ ኣብቲ ሕጂ ማለት ቅድሚ ሕጂ እንታይ ነይሩ ህይወትና፣ ደሓር ከ እቲ ናይ ሰብ ፊሊንግ ክስምዓና ከሎ፣ ሽዕኡ፣ ኣነ ከም ኣነ ትርድአኒ ኣብቲ ናይ ክርስትና ህይወት ኣዕሚቕካ ምስ ተምሃርካ፣ ምስ ሰማዕካ፣ ኩሉ ነገር ሲ፣ ብዛዕባ እቲ ሰብ ከዓ ክትሓስብ፣ ሰብ ብሰብ ክሓስብ፣ ሰብ ብሰብ ክሓስብ ክጅመር ከሎስ ኣዝዩ ደስ ኢልኒ ማለት እዩ። ሰብ ኮንካ ብዛዕባ ሰብ እንተ ደኣ ዘይትሓስብ ኮንካ፣ እዚ ኣብ ክብሪ ኣምላኽ ኣይቀርብን እዩ። ምስ ሰብ ከማን ኣይቆጽረካን እዩ ማለት፣ ኣይትቁጸርን ኢኻ ከም ሰብ። ሰብ ኮይኑ ብሰብ እንድሕር ዘይቁጸር፣ ዘይሓስብ ኮይኑ ሲ ናይ እንስሳ ኣተሓሳስባ፣ እንስሳ እኳ ባዕሉ መን ምዃኑ፣ መን ምስ መን ከም ዝቐርብ ይፈልጥ እዩ። ሕጂ እንስሳ ንእንስሳ ክቐርብ ከሎ፣ ኣየናይ ናቱ፣ ኣየናይ መምስ መዋስብቶም ይዋሰቡ ማለት እዩ። ብሓጺሩ እንታይ ክብል ደልየ፣ እንስሳ ከማን ብዓቕሙ ሲ፣ መን ምስ መን ከም ዝኸይድ እፈልጥ። ሕጂ ሰብ ኮንካ ብዛዕባ ሰብ እንድሕር ዘይትሓስብ ኮንካ ከዓ ህላዊ ኣባኻ ክርስቶስ የለን ክበሃል ይከኣል። ምኽንያቱ ክርስትና ሲ ህይወትና ብዛዕባና ጥራይ ዘይኮነ፣ ወይ ብዛዕባ ሓውና ወይ ብዛዕባ ዓድና ጥራይ ዘይኮነ፣ ወይ ብዛዕባ ዘመድና ጥራይ ዘይኮነ፣ ወይ ብዛዕባ ኣብቲ ንኸዶ ቤተክርስትያን ጥራይ ዘይኮነ፣ ክንኡ ክንከይድ ከም ዘለና ብዛዕባ ሰብ። ሕጂ ኣብ ቤተክርስትያነይ ጥራይ ድየ ኣነ ሰብ ምዃነይ ክፈልጥ ወይ ንሰብ ክሓስብ ዘለኒ ኣይኮንኩን። እንታይ ደኣ ብክርስቶስ ዝተፈጠረ ኩሉ ህያው ኣምላኽ ዝፈጠሮ ሰብ ብዛዕባ ሰብ ክንሓስብ ከለና፣ ከነስተንትን ከለና፣ እዚኣ ኣስተንቲነ። ኩሉ ግን ጽቡቅ ገይሩ እዩ ገሊጽልና። እግዚኣብሔር ይመስገን። ብፍቕሪ፣ ብፍርሓት እግዚኣብሔር ክንገብሮ፣ ብክብሪ እግዚኣብሔር፣ ንክብሪ፣ እቲ ንገብሮስ ንክብሪ እግዚኣብሔር ክኸውን ከም ዘለዎ፣ ኣብ ዝኾነ ኣብ ስራሕና ድዩ፣ ኣብ ምትጋህና ድዩ፣ ኣብ ዕዮና ድዩ፣ በብዝተፈላለየ ውህበት ኣለና ናይ ኩላህና ማለት እዩ። ብናይ ቤተክርስትያንና ገሊፅዎ ንፉዓት ኣሕዋት፣ ንፉዓት ኣዴታት፣ ንፉዓት ኣቦታት ኩሉ ኣለውና ማለት እዩ። በብዝትግበአን በብቲ ውህበተን ከዓ የገልግላ ንፉዓት ኣለዋና ማለት እዩ። ሕጂ እዚኣ፣ ካብዚኣ ከዓ እንታይ ተማሂረ? ሓደ ሰብ ናቱ ውህበት እንተ ደኣ ኣለዎ ኮይኑ፣ ካብቲ ሓደ እቲ ናትካ ውህበት ነቲ ሓደ ክትቀንኣሉ ከም ዘይብልካ፣ ነናህናስ እኹል ምዃኑ፣ ካልኣይቲ ከዓ ብዛዕባ መክሊት ኢልና፣ መክሊትናሲ፣ መክሊትና ዘዝሃበና ኣምላኽ እንተ ደኣ ዜሮ ዜሮ ኣብቲ ቤት ኣምላኽ ዘንብረናን ዘስፍረናን እንተ ደኣ ኮይኑሲ፣ ይብዛሕ ይውሓድ በቲ ዝተዋሃበና እሙናት ኮይንና፣ እሙናት ኮይንና ክንቀርብ ከም ዘለና። እቲ ምእታው ግን ናይ እግዚኣብሄር ጉዳይ እዩ ማለት እዩ። ንኩሉ ዘይክእል፣ ንኩሉ ዝኽእል እግዚኣብሄር ከለና በቲ ውህበትና ዕጉባት ክንከውን፣ በቲ ጸጋና ከዓ ጸጋና ከነለሊ፣ ብዛዕባ ንዓይ ዘይተዋህበኒ ሓደ ነገር ነቲ ካልኣይ እንተ ደኣ ተዋሂቡ ክመጣጠር ከም ዘይብለኒ፣ በታ ዘላትኒ ተመስገን ክዓግብ ከም ዘለኒ፣ ዕግበት ኣብ ውሽጥኻ ክህሉ። እዚአን ኣስተንቲነ ኣቦና። ቃል ህይወት የስምዓልና። ወዲ ኣሜን። ኣሜን። ቃለ ህይወት የስምዓልና። መዓዛ ሓብትና ዘበና ኣገልግሎት ይባርኽ። ጽቡቅ ጌርኪ ኢኺ ኣስተንቲንክዮ። ሰብ ንሰብ ክሓስብ ኣብዚ ተጻሒፉ ዘሎ ኣሕዋትካ ኣፍቅር፣ ብጻይካ ኣፍቅር ምስ በለ፣ ኣብዚ ግን እንታይ እዩ ኢሉ ወዲ ዛዚምዎ ዘሎ? ንእከይ ብሰናይ ሰዓሮ እምበር ብእከይ ኣይትሰዓር ኢሉ ማለት እዩ። ሰብ ንሰብ ክሓስብ ኣብ ዘበና ጳውሎስ ሻድሻይ ናይ ካቶሊካዊት ቤተክርስትያን መራሒ ኣቦ ሓደ ሰብ ነብሲ ቅትለት ገይሩ ንክቐትሎም ኢሉ ምስ ሰሓቶም ምስ ተኣስረ ኣብ ቤት ማእሰርቲ ከይዶም በጺሖሞ ኢሉ ማለት እዩ። ኣብ ቤት ማእሰርቲ ከይዶም ምስ በጽሕዎ ከም ክርስትያን፣ ከም መራሒ ቤተክርስትያን፣ እዚ ሰብ እዚ ንዓይ ክቐትለኒ ዝፈተነ ንሱ ዘይኮነስ እቲ ሓዲሩ ዘሎ ካልእ መንፈስ እዩ እሞ ነዚ ሰብ እዚ ናጻ ኢለዮ ኣለኹ ኢሎም ኣብ ቤት ፍርዲ ከይዶም ፈሪሞምሉ ማለት እዩ። እዚ ሕጂ ኣብ ዘበና ዝተገብረ እዩ ማለት እዩ። ታሪኽ መዛግብቲ ዓለም ዝመስከሮ እዩ ማለት እዩ። ስለዚ እቲ ሰብ ከም ሰብ ክሓስብ ክብል ከሎ እንታይ እዩ እቲ ደረጃታት? ሰብኣዊ ባህሪ፣ በቃ ሰብኣዊ ባህሪ ኣብኡ ኣተኪሩ ሰብኣዊ ባህሪ፣ ኣብ ሰብኣዊ ባህሪ ፍጹማት ምስ ኮና ናበይ ኢና ንድይብ? ናብ ኣምላኻዊ ባህሪ፣ ናብ መልኣኻዊ፣ ካብ መልኣኻዊ ባህሪ ናብ ኣምላኻዊ ባህሪ። ተማቐልቲ ናይቲ ኣምላኻዊ ባህሪ ይብለና ብደረጃ ብጸጋ። እንድሕር ነዚ ሰብኣዊ ባህሪ ክንዕቅቦ ዘይክኢልና ግን ናብ እንስሳዊ ባህሪ ንወርድ። እግዚኣብሔር እንተዘይረዲእና ብንስሓ እንተዘይተመለሽና እንደገና ናብ ኣራዊታዊ ባህሪ ንወርድ። ኣብ መወዳእታ ከዓ ናብ ሰይጣናዊ ባህሪ ንወርድ። ካብዚ ከምዚ ይሰውረና እግዚኣብሔር። ስለዚ ኣነ ናይ ርእሰ እየ ዝፈልጥ፣ ናይ ካልኦት ኣይግድሰንን እዩ ክብል ይኽእል እዩ ሰብ ማለት እዩ። ብቃል እግዚኣብሔር መሰረት ግን ጌጋ እዩ። ሰብ ብዛዕባ ህይወቱ ክሓስብ፣ ብዛዕባ ህይወቱ ምሕሳብ፣ ብዛዕባ በዓልቲ ቤቱ ክሓስብ፣ ብዛዕባ ደቁ ክሓስብ፣ ብዛዕባ ስድርኡ፣ ብዛዕባ ጎረባብቱ ክሓስብ፣ ብዛዕባ መሳርሕቱ ክሓስብ፣ ሕጂ ኣጠቓልል ኣቢሉ ከምቲ ሓብትና መኣዛ ቅዱሳን ዘስተንትንላ ኣብ ቁፅሪ 4 እንታይ ኢሉ ኣሎ? ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ከዓ ተግባሩ ሓደ ዘይኮነ፣ ኢድ ናቱ ስራሕ ኣለዎ፣ እግሪ ናቱ ስራሕ ኣለዎ፣ ዓይኒ ናቱ ስራሕ ኣለዎ፣ እዝኒ ናይቲ ስራሕ ኣለዎ እዩ። ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ንሓድሕድና ኣካላት ኢና። ኣጸቢቕና ነስተውዕለሉ እዩ። ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ከዓ ተግባሩ ሓደ ዘይኮነ። ስለዚ ኢድ እቲ ዝሰርሖ ስራሕ ህያው ዝገብር ምስቲ ሰብነት እንተጠቢቑ፣ ምስቲ ጠብነት እንተልዩ። ዓይኒ፣ እግሪ፣ ኩሎም እቶም ኣካላት ኣበይ እዮም ህያው ዝኾኑ? ኣብቲ ሰብነት እንተጠቢቖም። ዋላ ናይ ግሉ ስራሕ ይሃልዎ ኢድ ካብቲ ሰብነት ተቖሪጹ እንድሕር ተኣልዩ ግን ዋላ ሓንቲ ነገር ክሰርሕ ኣይክእልን፣ ይመይት እዩ ማለት እዩ። ስለዚ ነናህና ኣካላት ኢና፣ ሰስራሕና ከ ኣለና፣ ግን ኣብቲ ጉንዲ ምስ ጠበቕና ኢና። ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ንሓድሕድና ኣካላት ኢና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ዘበና ኣገልግሎት ከይባርኽ መኣዛ ቅዱሳን ሓብትና ብጣዕሚ ጽቡቕ ዝኾነ ኣስተንትኖ እዩ። ሕራይ ካልኦት ካብዚ ናይ ሎሚ ሕራይ ኣቦና ህይወት እየ። ኣብዛ ሕጂ ሕራይ ህይወት ሓብትና። ከስተንትና ከለኹ መኣዛ ሓፍትና ብጣዕሚ ጽቡቅ ጌራ፣ ንስኹም ግን ኣቦና እውን ጽቡቅ ጌርኩም ገሊጽኩምልና። ብጣዕሚ እዛ ሕጂ ተኽሉ ብደንቢ ገይሩ እንተንቲንዋ እዩ። ኣነ ከስተንትና ከለኹ ብሕልፊ ኣብ ህይወትና ሕጂ ብጣዕሚ ትሕግዘና ትምህርቲ ኢና ተማሂርና ሎሚ ምሸት ኢለ የስተንትና። ሕጂ ኣነ ዘላትኒ እውን ከስተንትና ከለኹስ ኣብዛ ናይ ክትብልዋ ዝፀናሕኹም፣ እቲ ኣካላትና በበይኑ ኮይኑሲ ሓቢሩ ነናቱ ስራሕ ኣለዎ፣ ግን ተሰማሚዑ ይኸይድ። ሕጂ ንሕና ከዓ ናይ ክርስቶስ ኣሕዋት ስለ ዝኾንና፣ ሕጂ ኣነ ከስተንትና ከለኹ እዚኣስ ኣብ ኣገልግሎት የብላ ነይረ፣ ኣብቲ ናይ ኣገልግሎት ትራንስሌት ትገብራ ነይረ። ሕጅስ ኣብቲ ኣገልግሎት ከዓ ልክዕ ከምኡ ማለት እዩ። ኩላህና ነናህና ስራሕ ኣለና ኢና ክንገልፅ ፀኒሕና። ሕጂ እቲኣ ንዓይ ብጣዕሚ ተብለለይ ሓደ ሓደ ግዜ ኣብዚ ክነገልግል ከለና፣ እንድሕርቲ ናይ ንምሳሌ ናይ ክሽነ ክስታይ ዘይትኽእል ኣብ ናይ መስርዕ ትኽእል ትኸውን ትኽእል፣ ወይ ከዓ ሓቢራ ምስ ናይ ክሽነ ክትሰርሕ ዝፅግማ ኸውን ኣይትኽእሎን ትኸውን። እዚታት ንርኢ ዶ ሓደ ሓደ ኣሎ፣ ግን እዚኣ ኣብዚ ዘይትሰርሕ ገለ መለስ ክንብል የብልናን። ጥራይ ናታ ኣይኮነትን። ኣነ እንድሕር ኩሉ ክገብሮ ክኢለ ዝኽእል ኮይነ ከምኣ ኮይና ናተይ ተዋሂባትኒ። ብከምኡ ዓይኒ እንተርኢናዮ ሲ ኩላህና ከምቲ ኣካላት ኣብ ሓደ ኮይኑ ዝሰርሕ ዘሎ እቲ ኣብቲ ኣገልግሎት ከዓ ኩሉ ከምኡ ኮይኑ ክኸይድ ከሎ ብጣዕሚ ናይ እግዚኣብሄር ፍቅርን፣ ድልዱል ዝኾነ ናይ ኣሕዋት ኮይንና ሲ ንሰርሕ ኣለና ማለት እዩ። እሞ ኣብ ኣገልግሎት ከዓ ልክዕ ከምኣ ማለት እዩ። ከምተን ኣካላት ኣብቲ ክንሰርሕ ከለና ኣብቲ ኣገልግሎት ክንገብር ከለናስ ክንጣባመት የብልናን። ናታ እያ ክእለታ እያ ኢልና ክንሓልፎስ ትምህረና ኮይና ትስምዓኒ። ቃለ ህይወት ብጣዕሚ ብጣዕሚ። እወ፣ እንታይ እዩ ኣብዚ ሕጂ፣ ኣገልግሎትና መጀመርያ ፀጋና ክንፈልጥ፣ ፀጋና ክንፈልጥ ሓደ ስለምንታይ ኣነ ኣብዚ ዘይተመደብኩ፣ ስለምንታይ ኣነ ኣብዚ ምደብ? ንኣብነት ከምዚ ሓብትና ህይወት ክትገልፀና ፀንሐት፣ ሓንቲ ኣብ ክሽነ ትምደብ፣ እታ ሓንቲ ከዓ ኣብ ፓርኪንግ ትምደብ ማለት እዩ። እዚ ዓዲ ትርእይዎ እቲ ፓርኪንግ ቁሪ ኣለዎ፣ በረድ ኣለዎ፣ ሃሩር ተኮይኑ ሃሩር ኣለዎ፣ ኩሉ ነገር ኣለዎ ማለት እዩ። ግን፣ እታ ቀዳመይቲ ዝረኣናያ ኩሉ ንክብሪ ኣምላኽ ግበርዎ ኢሉ። ኣብቲ ክሽነ እንተኮይኑ ንክብሪ ኣምላኽ፣ ኣብቲ ፓርኪንግ እንተኮይኑ ኣብቲ ውሽጢ እንተኮይኑ ንክብሪ ኣምላኽ ማለት እዩ። ስለዚ እቶም ናይ እግዚኣብሄር ሰባት ግን እንታይ እዮም ዝገብሩ? ኩሉ ግዜ ርእሱ ዘትሕት ክልዕል እዩ ስለ ዝብል ኩሉ ግዜ ነቲ ትሕት ዝበለ፣ ነቲ ሰብ ዝነዓቆ፣ ነቲ ሰብ ዘይደልዮ ነገር እዮም ዝመርፁ። ስለዚ ትሕት ክንብል ሰባት እንድሕር ዓቕሞም ዘይኮይኑ ወይ ከዓኒ ዘይደልይዎ እንተኮይኖም ከዓ ስለምንታይ ኣብዚ ዘይሰርሕ ኢልና ከዓ ብዛዕባ ካልኦት ከዓኒ ከይንሓስብ ክንድግፎም ከም ዘለና። ንኣብነት፣ ኣረጋዊ መንፈሳዊ ሲ ብኩሉ ጸጋ ዝመልኦ ሰብ እዩ። ካብዞም መጽሓፍ ኣቦታት ዝጸሓፈ እዩ፣ መጽሓፈ መነኮሳት ዝጸሓፈ እዩ ማለት እዩ። እዚ ኣረጋዊ መንፈሳዊ እንታይ እዩ ዝገብር? ክኢላ ኣንባቢ ነይሩ። ንዓ ኣንብብ ኢሎም ይጽውዕዎ እሞ፣ ኣይ ኣነስ ኣትራኖስ ክቕርብ፣ መጽሓፍ ክቕርብ፣ መጽሓፍ ከሳልም እምበር እዚስ ናተይ ደረጃ ኣይኮነን እንዳበለ ምንባብ ይኣብዮም ማለት እዩ። ስለዚ ጽሕፈት፣ ጽቡቕ ጽሕፈት ብራና ይኽእል ነይሩ። ንዓ ጽሕፈት ጸሓፍ ናይ ቤተክርስትያን፣ ኣነስ ቀለም ከቕርብ፣ ብርዒ ክቕርብ፣ ነቶም ዝጽሕፉ መሳርሒኦም ከዳልወሎም እምበር ኣነስ ዝጽሕፍ ሰብ ኣይኮንኩን ይብል ማለት እዩ። ቅዳሴ ይኸውን፣ ንዓ ቅዳሴ ቀድስ ብሎ፣ ኣይ ኣነስ ነቶም ዝቕድሱ ክሕግዞም ከቀባብሎም እምበር ኣነስ ክቕድስ ኣይክእልን እየ ይብል። ሕጂ ነዚ ኩሉ ትሕትንኡ ዝረኣየ ሓደ መዓልቲ፣ ቅዳሴ ዝቕድስ ምስ ተሰኣነስ ቅዳሴ ከይድፈን ኢሉ ንመጀመርያ ግዜ ቅዳሴ ኣትዩ ማለት እዩ። ሽዑ እንታይ እዩ ዝርኢ? ኣብቲ ቅዳሴ ምስ ኣተወ ኣብቲ ጻሕሊ፣ ጻዕዳ ገንሸል ይርኢ ማለት እዩ። ክፍተት ከሎ ጻዕዳ ገንሸል ይርኢ ማለት እዩ። ቅዱሳን መላእኽቲ ቅዱስ እናበሉ ኣብቲ መንበረ ታቦት ከምልኽዎ ምስ ረኣየ ሽዑ እንታይ እዩ ዝገብር? እዋ ኣነ ኣብ ዓለም ከለኹ እኳ ክንድዚ ዝተገልጸለይሲ ሙሉእ ህይወተይ ንኣምላኽ እንተዘገልግሎስ እንታይ ደኣ ምገበረ እግዚኣብሔር ኢሉ ጸጋ ክበዝሓለይ ኢሉ ነቲ ገዳም ገዲፉ ናብ ብሕትውና ከይዱ። ዮሃንስ ዝበሃል ሓዉ እዩ ኣበ ምኔት ነይሩ። ብድሕሪኡ እንታይ ይገብር ዮሃንስ? ዘዝጸገሞ ነገር እዚ ጸጊምኒ እሞ ከመይ ገይረ ፈትሖ እንዳበለ ይልእኸሉ። ንሱ ኸዓ በቲ ሓደ ግልባጡ፣ ነታ ዝሰደዳ በቲ ሓደ ግልባጡ መልእክቲ እምሃራውያ ካብቲ መፍለስ ዝተላእኸ መልእክቲ እንዳበለ ሰብ ከይፈልጦ ተወድሶ ከይኮንቱ ኣንቢብካ ቀዲድካ፣ ምስ ኣንበብካዮ ቀዲድካ ደርብዮ እዩ ዝብሎ ማለት እዩ። ስለምንታይ እዩ? እቲ ተወድሶ ከንቲ ከይከውን ምእንቲ። ስለዚ እቲ ሓዊ ኣበምኔት ግን ነቲ ዝመለሰሉ ሕቶ እንዳመለሰ የቐምጦ ነይሩ ማለት እዩ። ቤተ ክርስቲያን ድሕሪ ክንደይ ዘበናት ምስ ረኣየቶ ጠቃሚ ኮይኑ ስለ ዝረኸበቶ ተስእሎ ተሰጥዎ ይብል ማለት እዩ። ሕቶን መልሲ ንብል ጠቃሚ ኮይኑ ስለ ዝረኸበቶ እቲ መፅሓፍ ከም ዝፀሓፍ ተገይሩ። እንታይ ኢሎሞ ከዓ ሽዑ እቲ መልእክቲ ምናሃራውያ እንዳበለ ዝልእኾ ዝነበረ ቤተ ክርስቲያን ኣረጋዊ መንፈሳዊ፣ ብመንፈስ ዓብ ኢላ ሰይማቶ ማለት እዩ። ስለዚ ኣብቲ ትሕት ዝበለ ነገር እውን እንተኾነ ንክብሪ ኣምላኽ ስለ ዝኾነ ኣብቲ ትሕት ዝበለ ቦታ ዝያዳ ዓስቢ ስለ ዘሎ ካብ ሓብተይ ትሰርሖ ኣነ ክሰርሖ፣ ካብ ሓወይ ዝሰርሖ ኣነ ክሰርሖ። ሎሚ ዓንቲ እውን እግዚኣብሔር ደስ ዝበለኒ ቀብሪ ነይርና። ሓደ መንእሰይ ሓውና ዓሪፉ፣ ሓውና ብርሃነ ተኽለ ኣንጊህ መፂኡ፣ "ንስኹም ዲኹም እንዳ መፂኹም?" ምስ በልኮ፣ "ስወ፣ ካብ ህይወት ሓብተይ ትደክምሲ ኣነ ከብርያ ክቕበላ ኢለ ኣነ መፅአ" ኢልኒ። ደስ ኢልኒ ማለት እዩ። ብዝጭበጥ ምስቲ ኣርእስትና እውን ዝኸይድ እሞ እግዚኣብሔር ይመስገን። ስለምንታይ ኣነ ኣብዚ ዘይሰራሕኩ ክንብል የብልናን። ካልኦት ሰባት እውን ስለምንታይ ኣብዚ ዘይሰርሑ፣ ልዕሊ ዓቕሞም ክኸውን ይኽእል፣ ኣብኡ ዘይደልዩ እውን ክኸውን ይኽእሉ። ከምዚ ዓይነት ኣብቲ መንፈሳዊ ኣገልግሎትና ክንዓቢ፣ ኩሉ ንክብሪ ኣምላኽ ክንገብሮ እዩ እሞ፣ ህይወት ሓብትና ጽቡቕ ኢኺ ኣስተንቲንክልና፣ ቃለ ህይወት የስማዓልና። ቃለ ህይወት የስማዓልና ኣቦና። ቴንክ ዩ። ጽቡቅ ጌርኩም ገሊጽኩምልና። እግዚኣብሔር ይመስገን። ሕራይ ካልኦት ምናልባት ድሕሪ ኢልኩም ዝኣተኹም መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 12 ኢና ኣምሲና ሎሚ ምሸት። ንሱ ኸዓ እቲ ቀዳማይ ብክርስቶስ ዝተለወጠ ህይወት ዝብል ማለት እዩ። ብክርስቶስ ዝተለወጠ ህይወት፣ ምስ ተለወጠ ህይወትና ሽዑ እንታይ እዩ ጀሚሩ ዘሎ? ንኽፍኣት ፈንፍንዎ እዩ። ሓጢኣት ፈሪሕካ፣ መቕጻዕቲ ፈሪሕካ፣ ከይብሉኒ ፈሪሕካ ትገድፎን ብውሽጥኻ ትፍንፍኖ ነገር፣ ከምዚ ኣብ ባዝሩም ምስ ኣተና ዝስማዓና ነገር ማለት እዩ። ንኽፍኣት ፈንፍንዎ ኢሉ እዩ ጀሚሩ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ሕራይ ካልኦት ካብዚ ናይ ሎሚ እዚ ኣስተንቲነ ንብሎ፣ ወይ ከዓ እዚ ኣይተረዳእንን ንብሎ። ምናልባት ንባብ ኣስተማቒርናዮ እንተኾይና፣ ጸላኢኻ እንተጠመየ ኣብልዓዮ፣ እንተጸምአ ኸዓ ኣስትዮ። እዚኣ ሕጂ ኣንቢብናያ ጥራይ ዲና ክንሓልፍ ወይ ይከኣል ዶ ከምኡ ክትገብር? ዘይከኣል እንተኾይኑ ደኣ እሞ መጽሓፍ ቅዱስ ከ ዘይከኣል ዶ ይእዝዘና ይኸውን? ስለዚ ተገይሩ እዩ። እግዚኣብሔር ይመስገን ተገይሮም እዮም ቅዱሳን ኣቦታትና። ኣቦና ይስሐቅ እቲ ታሪክ ንዝክሮ ኢና። ኣርባዕተ ግዜ ዒላ ንዝደፈኑሉ ሰባት ኣብ ገዝኡ ኣብሊዑ ኣስትዩ ቃልኣት ኣትዩ ይፋንይዎም ማለት እዩ። ሓደ ሓደ ግዜ ስጋ ድኹም ስለ ዝኾነ ኣብ ካልኣይ ነገስት ምዕራፍ 6 እግዚኣብሔር ዓብ ነገር ገይሩ፣ ብኤልሳዕ ገይሩ ነቶም ህዝቢ ዓብ ነገር ምስ ገበረሎም፣ እንታይ እዩ ዝብሎ እቲ ንጉስ? ኣብ ካልኣይ ነገስት ምዕራፍ 6 ቁፅሪ 21፣ እቲ ንጉስ እስራኤል ከዓ ምስ ረኣዮም ንኤልያስ ክቐትሎም ዶ ኣቦየ ክቐትሎም ዶ? ንኤልያስ ክቐትሉ፣ ንኤልሳዕ ክቐትሉ ዝመፅኦም ማለት እዩ። እግዚኣብሔር ብጸጋ ሓይሊ ሂብዎ፣ ብሓይሊ ኣምላኽ ማሪኹ ናብቲ ንጉስ ምስ ኣብፅሖም፣ እቲ ንጉስ እስራኤል ምስ ረኣዮም ንኤልሳዕ ክቐትሎም ዶ ኣቦየ ክቐትሎም ዶ በሎ። ንሱ ድማ ኣይትቕተሎም፣ ነቲ ብሴፍካን ብቐስትኻን ዝማረኽካዮ ኸ ንስኻ ትቐትሎ ዲኻ? በሊዖምን ሰትዮምን ናብ ጎይትኦም ክምለሱስ ኣብ ቅድሚኦም ግዳ እንጌራን ማይን ኣቕርበሎም በሎ። ዓቢ ምሳሕ ከኣ ገበረሎም። ምስ በልዑን ሰተዩን ድማ ኣሰናበቶም፣ ናብ ጎይትኦም ከኣ ኸዱ። ድሕሪ እቲ ኸኣ እቶም ሓደጋ ዝወድቁ ጭፍራ ሶርያ ናብ ምድሪ እስራኤል ኣይተመልሱን። እንኳን ኣምላኽ ማሪኹ ዝሃበካሲ እስኻ ብሓይልኻ ዝማረኽካዮ ምሩኽ እውን ኣይቀተልን እዩ። ስለዚ ቃል እግዚኣብሔር ከም ዝብለና ኣብ ኩናት ዝተማረኸ ኢዱ ዝሃበ ሰብ ኣይዋጋእኒ ኢደይ ሂበ ኣለኹ ንዝበለ ብድሕሪኡ ክትቀትሎ ወይ ሕማቕ ኣተሓሕዛ ክትሕዞ ሕጊ እግዚኣብሔር ኣየፍቅድን እዩ። ስለዚ እንኳን ዶ ኣምላኽ ማሪኹ ኣይተወጋእኻ ኣይተሰየፍካ፣ ኣምላኽ ከም ኣብ ገዛኻ ከለኻ ዘምፃልካስ ኣብ ኩናት እንተማረኽካዮ እውን ነቲ ዝማረኽካዮ ክትቀትሎ ኣይግባኣካኒ። ስለዚ ንጸላኢኻ እንተጠመየ ኣብልዓዮ፣ እንተጸምአ እውን ኣስትዮ። ስለዚ ንሕና ነቶም በዲሎምና ወይ ኣጉዲሎምልና ሃስዮምና ንብሎም ብከምዚ ዓይኒ ንጥምቶም እንተ ደኣ ሃሊና ናይ ብሓቂ ክርስትያን ኢና ማለት እዩ። ምክንያቱ እንታይ እዩ ዘሎ? ብክርስቶስ ዝተለወጠ ህይወት። ኣብ መዝሙር ዳዊት፣ ይቕሬታ፣ ኣብ ምሳሌ ምዕራፍ 24፣ ምሳሌ ምዕራፍ 24፣ ይቕሬታ፣ ምሳሌ ምዕራፍ 24 ቁፅሪ 17ን 18ን እንታይ እዩ ዝብል? እግዚኣብሔር ነዚ ርእዩ ከይጉህሞ ክርኡ ካባኻ ከይመልስሲ ጸላኢኻ እንተወደቐ ኣይትተሓጎስ፣ እንተጸደፈ ኸዓ ልብኻ ባህ ኣይበሎ። ጸላኢኻ እንተወደቐ ኣይትተሓጎስ። እዚ እቲ ክርስትያናዊ ህይወት። ሰባት ብዙሕ ዝበደሉና ሰባት ኣብ ጸገም ክኣትዉ ከለዉ ኣብ ቅድሚ ኣምላኽ ብርኪ ክንከፍለሎም፣ ብርኪ ክንከፍለሎም፣ ወቦይ ዝገብሩ ይፈልጡን እዮም እሞ ኣቕረበለሎም፣ ናይ ንስሓ ግዜ ሃቦም፣ መሓሮም፣ ምስትውዓል ሃቦም ኢልና ስለቶም ዝበደሉና ሰባት ክንጽሊ እሞ በዚ ኸዓ ውሉድ ኣምላኽ፣ ውሉድ እቲ ሰማያዊ ኣቦና ክንከውን ኢና ተጸዊዕና ማለት እዩ። እዚ ክንገብር ከዓ ብሓይሊ ኣምላኽ ይከኣል እዩ። ብሰብ ኣይከኣልኒ፣ ብሓይሊ ኣምላኽ ግን ይከኣል ስለ ዝኾነ እዩ እሞ፣ ኣብኡ ክንበጽሕ እግዚኣብሔር ይደግፈና። ኣራይ ካልኦት ካብዚ ናይ ሎሚ እንታይ ተማሂረ? ካብዛ ናይ ሎሚ መዓንቲ እዚኣ ኣስተንቲነ፣ እዚኣ ተረዲኤ ንብሎ ነገር ወይ ከዓ ካብዚ ናይ ሎሚ መዓንቲ እዝን እዝን ኣይተረዳኣንን ንብሎ ማለት እዩ። ራይ ኣዴና ኣይና ኣለ። ኣይስማዕኒ ዘሎ ትዛረባ እንተሊኽን። ሕራይ ካብዚ ናይ ሎሚ እንታይ ተረዲእና፣ እንታይ ኣስተንቲንና፣ ወይ ከዓ ካብዚ ናይ ሎሚ ዘለና ሕቶ? ተዳሂኹምኒ ነርኩም ዲኹም ኣቦና? እዋ፣ ኣጸንገርና ነይራ እታ ስልኪ። ዘይስማዕ ከይህሉ እየ፣ ኦን ኮይና ርእያስ ዘይስማዕ ከይህሉ፣ ትዛረባ ከይትህልዋስ ኣይስማዕኒ ዘሎ ኢለን። ኣይተዛረብኩም። ክብሪ ንኣምላኽ ይኹን። ብዙሕ ነገር ንምሃር ኣለና። ኣምላኽ ይመስገን። ሓፍትና ህይወት ከም ዝገለጸቶ ኩሉ እቲ እሳ ተስተንትኖ ዝነበረ ተስተንትኖ ስለ ዝነበርኩ ሲ ከለኹ ሓደ ልቢ ከም ዘለና ተረዲኡኒ። ክብሪ ንኣምላኽ። ከምኡ ተተሓሳሲብና ብፍቕሪኡ ክንሰርሕ ከለና ሲ ኣምላኽ ድፈትዎ ፍቕሪ ዝመልኦ ኣገልግሎት ከዓ ይኾነልና። ከምኡ ኣሜን። ኣምላኽ ንመጨረሻ ዘለኣኾነልና ከዓ ብጸሎትኩም ኣይትግደፉና። ክብሪ ኣሜን። ምስጋና። ጸሎት ቅዱሳን ምሕረት ኣምላኽ ምስ ኩላህና ይኹን። ኣሜን። ሕራይ ካልኦት? ሕራይ፣ ኣብ ቁፅሪ 11 ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ብመንፈስ ተቓጸሉ ማለት እንታይ ማለት እዩ? እስከ ፈቃደኛ ዝኾነ ብመንፈስ ተቓጸሉ ማለት እንታይ ማለት እዩ? ኣቦና መኣዛ እየ። ሕራይ መኣዛ ቅዱሳን። ሕራይ ብመንፈስ ምቅጻልሲ ሃረር ምባል ከምዚ ሕጉስ ዝብል ሕጂ ንኣብነት፣ ኣጋጣሚ ወይ ዘምሪ ተኢልኩምኒ ወይ ዘምሪ ተኢልኩማ ንሓንቲ ሲ ኣዝያ ባህ እብላ እሞ በቃ ሕጉስ ትብል። ዋላ ክትዝምር ከይሓሰበታ ከላ ስለ ዝበልኩማ ግን ኣዝዩ ባህታ ስምዓ ማለት እዩ። ሓጎስ ብመንፈስ ምቅፃል ማለት ከም ሕጉስ ትብል ንሓደ ነገር ሲ እቲ ኦልሬዲ ኣብ ውሽጥኻ ኣሎ፣ ክበሃለካ ከሎ ግን ከምዚ በቃ መብረቕ ኮይኑ ስምዓካ ማለት እዩ። ሕጂ ባህታ ህበካ ባህታ። እግዚኣብሔር ይመስገን። ኣሜን። ምስ ኣላ ኮነ ኣነ ምስታ ናይ መኣዛ ኣብኣ ከለኹም ብሓንሳብ ክገልፅዋ ከም ተረዲኣትን ዘላታ ብመንፈስ ኣነ እውን ክሓተኩም ሓሲበ ነይረ እሞ እንኳዕ ኣልዓልኩማ። ብመንፈስ ተቃፅዕሉ ሲ ከምዚ እንታይ ኮይና ተረዲኣትኒ ሲ ነንሕድርኩም ሲ ብፍቅሪ ሃላልታ እንታይ ዝበሃል ብሃላልታ ዝኾነ ፍቅሪ ነንሕድሕድኩም ተኸባበሩ። እቲ ብፍቅሪ ሲ ሃልሃል ዝኾነ ፍቅሪ ነንሕድሕድኩም ሲ ይሃልኩም እንድሕር ናይ መንገዲ እግዚኣብሔር ትኸዱ ኣለኹም። ብኸምኣ ገሊፀ እያ ተረዲኣትኒ፣ ብኸምኣ ክስታይ ገይረ እያ። ብጣዕሚ ፅቡቅ፣ ብጣዕሚ እግዚኣብሔር ይመስገን። Thank you. ሕራይ ካልኦት? እግዚኣብሔር ይመስገን፣ ፅቡቅ ተገሊፁ ኣሎ። ብቃል እግዚኣብሔር ከነሰንዮ ምእንቲ ኣብ ዘኍልቍ ምዕራፍ 14 ቁፅሪ 5ን 6ን ከምዚ ይብል ማለት እዩ። ሽዑ ሙሴን ኣሮንን ኣብ ቅድሚ ብዘላታ ማሕበር ኣኼባ ደቂ እስራኤል ብገጾም ተደፍኡ። ኢያሱ ወዲ ነዌንን ካሌብ ወዲ ዮፍኒን ካብቶም ሰለይቲ ኸዓ እቲ ሃገር ከዓ ክዳውንቶም ቀደዱ እዩ። ብዙሕ ግዜ ኣበይ ዝስማዓና ገለ ነገር ጎዲልና ብግልና ክንትንከፍ ከለና ማለት እዩ። እቶም ህዝቢ ኣምላኽ ግን እቶም ህዝቢ ነቲ ኩሉ እግዚኣብሔር ዝገበረሎም ገዲፎም ንግብፂ ኢና ንምለስ። እዚ ምድሪ ተስፋ ዝበሃል ኣይረኣየናን እዩ። ንግብፂ ኢና ንምለስ ኢሎም ምስ ኣዕገርገሩ ሲ ሙሴን ኣሮንን ብግንባሮም ኣብ መሬት ተደፍኡ። እንታይ ክብሉ? ነዚ ህዝቢ እዚ መሓሮም ክብሉ ማለት እዩ። ኢያሱን ካሌብን ከዓ ነቲ ኩሉ ግብሪ ኣምላኽ፣ ነቲ ኩሉ ውዕለት ኣምላኽ እቲ ህዝቢ ከየስተውዓሎ ምስ ሓለፈ ክፃወርዎ ስለ ዘይከኣሉ እንታይ ገይሮም? ክዳውንቶም ቀደዱ ኢሉ ማለት እዩ። ብዙሕ ግዜ ኣብ ሕጊ እግዚኣብሔር ክፈርስ ከሎ፣ ሕጊ እግዚኣብሔር ክጠሓስ ከሎ ብዙሕ ኣይስማዓናን። ግን ብግልና፣ ናይ ግልና ንእሽተይ ነገር ክንትንከፍ ከለና ግን ብግልና ንቕንዞ፣ ነዕገርግር ማለት እዩ። ስለዚ እቶም ናይ ኣምላኽ ሰባት ግን እቲ ሕጊ ኣምላኽ ክፈርስ፣ ሰባት ካብ ሕጊ ኣምላኽ ክወፁ ከለዉ ዝስምዖም ስምዒት እዩ ማለት እዩ። ብመንፈስ ተቓጸሉ፣ ንምትጋህ ኣይትተሃከዩ፣ ብመንፈስ ተቓጸሉ። ኣቦታትና ሃዋርያት ልክዕ ከምኡ ኣብ ግብሪ ሃዋርያት እቲ መራሕ ቤት ጸሎት ዕምባባ ኣምፂኡ ክስዋኣሎም ምስ መጸ ክዳውንቶም ቀዲዶም። ከመይ ገይርኩም? እዚ እኮ ንሕና ኣይገበርናዮን። እዚ ኣምላኽ እዩ ብኣና ገይሩ ገይርዎ እምበር ንሕና ከነሕዊ ንኽእል ኢና። ስለዚ ከምዚ ከይትገብር ኢሎም ክዳውንቶም ቀደዱ ይብል ማለት እዩ። ስለዚ እቲ ንኽብሪ ኣምላኽ ዘለና ቅንኢ፣ ንጸጋ ኣምላኽ ዘለና ቅንኢ መግለጺና እዩ ማለት እዩ። ብመንፈስ ተቓጸሉ ክብል ከሎ ስለ ቃላቱ እግዚኣብሔር ተመስገነ ይኹን። ብዙሕ ግን ምስቲ ዘለና ኣርእስቲ በዚ ክንሓልፋ ኢና ማለት እዩ። እቲ ኣባይ እዚኣ ሕጂ ቨርስስ ዝበልኩማ ኣበያ ምዕራፍ 14? ዘኍልቍ ምዕራፍ 14። Thank you ኣቦና። እወ። ግብረ ሃዋርያት 14፣ 14፣ ክልቲአን ምዕራፍ 14 እየን። ኦኬ። Thank you. ሕጂ ኖ፣ ከምኡ ትግበሩ፣ ግደፉ ደኣ፣ ከምኡ ይግበርኒ ኢሎም ክሓልፍዎ ይኽእሉ እዮም ማለት እዩ። ግን ነቲ ዝተገብረስ በቃ ክጻወርዎ እውን ኣይከኣሉን ማለት እዩ። ስለዚ ግና ኸ ጳውሎስን ባርናባስን እቶም ሃዋርያት እዚ ምስ ሰምዑ ክዳውንቶም ቀደዱ፣ እናጨደሩ ኸዓ ናብቶም ህዝቢ ጎየዩ ይብል። ስለዚ ናይ ሎሚ ርእስትና ብመንፈስ ተቓጸሉ፣ ሰለስቲአን ኣብ ሓንቲ፣ ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ዓንተ ወይ መኣዛ ሓብትና ካብ ናይ መምህር ተኽሎ ክትገጽል ኮላ ኩሉ ንኽብሪ ኣምላኽ ግበርዎ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ሕራይ ዕልልታ ሓብትና? ኣነስ ኣብታ ፍቕዲ 2 እያ ዘላትኒ ሕቶ። ኣእምሮኹም ብምሕዳስ ተለወጡ ሲ ቁሩብ ተይ ክትገልጹልና ደሊ ብሙሉጌታ። እግዚኣብሔር ይመስገን። ቃለ ህይወት የስምዓልና። ኣሜን። እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነላ ዓለም እዚኣ ኣይትምሰልዋ። ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እዩ። ዓንተባይ ቁርብ ትንክፍ ኣቢለያ ነይረ። ንሕና ግና ሓሳባት ክርስቶስ ኣለና ኢሉ። ብሓሳብ እዛ ዓለም እዚኣ፣ ብመገዲ እዛ ዓለም እዚኣ ኾንካ ነቲ ሰናይን ባህ ዘብልን ሙሉእ ፍቓድ ኣምላኽ ከተለሊ ኣይከኣልን እዩ። እንድሕር ነዚ ሰናይን ባህ ዘብልን ሙሉእ ኣምላኽ ክንፈልጥ እንድሕር ኮይንና ሓሳባት ክርስቶስ እንድሕር ክንሕዝ ኮይንና ኸዓ ካብቲ ሓሳብ ዓለም፣ ካብቲ መገዲ ዓለም ክንወፅእ ኢና ማለት እዩ። ስለዚ ኸዓ እቲ ናይ ኣምላኽ ሰብ ንኹሉ ይምርምር፣ ንሱ ግና ብሓደ እኳ ኣይምርመርን ይብል። ንኣብነት፣ ሊቀ ነቢያት ሙሴ ኣብ እንዳ ፈርዖን ክነብር ከሎ፣ ዝነበሮ ህይወት ንደቂ እስራኤል ከም ዘውፅኦም ተነጊርዎ ይፈልጥ ነይሩ እዩ። ግን እንታይ እዩ ዝሓስብ ነይሩ? በቲ 40 ዓመት ኣብ ግብፂ ዝተማህሮ ጥበብ ግብፃውያን ወዲ ጓል ንጉስ ስለ ዝኾነ ንፈርዖን ተኪኡ ንጉስ ክኸውን ትፅቢት ስለ ዝነበረ 40 ዓመት ስርዓተ መንግስቲ እዩ ተማሂሩ። ምኽንያቱ ወዲ ንጉስ ይነግስ ስለ ዝነበረ እቶም ነገስታት ካብ ሕፃውንቶም ጀሚሮም እዮም ነቶም ደቆም ነቲ ንግስነት ዝምህርዎም ማለት እዩ። ስለዚ ጥበብ ግብፃውያን ተማሃረ እዩ ዝብሎ ማለት እዩ። ስለዚ እንታይ ሓሲቡ? ኣብ ቅድሚኡ ሽዑ መዓልቲ ከውፆም ሓሲቡ፣ ኣብ ቅድሚኡ ዘፀንሕዎ ግብፃውያን እናቐተለ ክኸይድ ሓሲቡ። እቲ ሳልሳይ ከዓ በቲ ካብ ግብፂ ዝተማሃሮ ጥበብ ንግስነት መሪሕነት ብኡ ክመርሖም ሓሲቡ ማለት እዩ። ስለዚ እቲ ህዝቢ ኣምላኽ ካብ ግብፂ ዝወፃሉ ግን 40 ዓመት ተሪፍዎ ነይሩ ማለት እዩ። ስለዚ ኣብ 40 ዓመት ኣብ ሚድያም ኣባግዕ ክጓሲ ነይርዎ እዩ። 40 ዓመት ኣብ ሚድያም ኣባግዕ ክጓሲ ከሎ እቲ 40 ዓመት ዝተማሃሮ ጥበብ ግብፃውያን ጠፊኡ፣ ጠቕላላ ጠፊኡ ማለት እዩ። ሽዑ ሓድሽ ምስ ኮነ እዩ መንፈስ ኣምላኽ ዝወሃብ። ሽዑ እዩ ከም ሙሴ ዝመሰለ ዓቃል ሰብ ኣይነበረን። ካብቲ ሓሳብ ዓለም፣ ካብቲ ጥበብ ዓለም ምስ ወፀ ከም ሙሴ ዘመሰለ ዓቃል ሰብ ኣብ ምድሪ ኣይነበረን ተባሂሉ። ጎይታናን መድሓኒናን የሱስ ክርስቶስ ከዓ ካብ ላዕሊ ሓይሊ ክሳብ ትቕበሉ፣ ኣብ ከተማ ኢየሩሳሌም ጽንሑ ዝበሎም በቲ ሓሳብ ዓለም ገይሮም ከዓዩ ከስልጡ ስለ ዘይክእሉ እዩ ማለት እዩ። ቁሩብ ተንኪፈያ ክኸውን ተስፋ ገብር ዕልልታ ሓብትና። ተመሊሳ ኣቦና ቃል ህይወት የስምዓልና። ኣሜን፣ ኣሜን። ንኩላህና ቃል ህይወት የስምዓልና። ሓንቲ ላትን ንቦና ኸይድ ወይስ ካልእ ሰብ ትህልዩ? ሕራይ እስኪ ካልኦት፣ ህይወት ሓብትና ዕድል ሂባሃና ኣላ። ኣብዚ ናይ ሎሚ ኣርእስትና ናይ ብሓቂ ክርስትያን ድየ ኣይኮንኩን ዘብለና እዩ ማለት እዩ። ብክርስትያን ምልዋጥ ብድሕሪኡ ብክርስትያን ዝተለወጠ ህይወት ክነብሮ ሓንቲ ብሓንቲ እንድሕር ርኢናየን ማለት እዩ። ካብ 9 ጀሚርና ፍቕሪ ብዘይግብዝና ትኹን። ንኽፍኣት ፈንፍንዎ ኣብ ሰናይ ልገቡ። ንሓድሕድኩም ብምክብባር እናተቓደደንኩም ብፍቕሪ ኣሕዋት ንሓድሕድኩም ብለውሃት ተፋቐሩ እዩ። ሕራይ፣ ህይወት ሓብትና። ኣነሲ እታ ኣብ ቁፅሪ 16 ሲ ተረዲኣትኒ ኣላ፣ ግን ሓንቲ ነገር ኣላ። ነንሕድሕድኩም ሓንቲ ሓሳብ ሕሰቡ፣ ምስቶም ታሕቶት ትሕት በሉ። እዛ ተረዲኣትኒ ኣላ። ማቴስ ኩሉ ግዜ ትሕት በል፣ ትዕግስቲ ግበር እያ ትብል። እሳ ተረዲኣትኒ ኣላ። ኣብቲ ልዕል ዝበለ ነገር ሓሳብኩም ኣይተውድቁ። ጠቢባን ኢና ኢልኩም ብርእስኹም ኣይትሕሰቡ። እዚኣ እውን ኣብ ልዕል ዝበለ ነገርስ ሓሳብኩም ኣይትሃቡ ድያ? ከመይ እያ እዚኣ ኣብቲ ምስ ኩላኻ ተሓሓዛ ተደይስ ኣብቲ ሓደ ነንሕድሕድኩም ሓንቲ ሓሳብ ሕሰቡ እያ። ብናይ ኣምላኽ ዓይነት ክስታ ክትገብር። ኣብቲ ልዕል ዝበለ ሓሳብ ግን ሓሳብኩም ኣይተውድቁ። ኣይተውድቁ ክብል ከሎስ ሓሳብኩም ኣይትሃቡ ድዩ? ወይስ ከመይ እዚኣ? እግዚኣብሔር መስገን ዓንተ ወይ ገሊፅክያ ነይርኪ። ማለት እንታይ እዩ ኣብቲ ዝተመደብናዮ ብሓጎስ ክንሰርሕ ከም ዘለና፣ ሰባት ኣብቲ ዝኽእልዎ ወይ ከዓ ኣብቲ ዝደልይዎ ክሰርሑ ከለዉ ከዓ ስለምንታይ እከለ ጥራይ ኣብዚ ዝሰርሕ፣ እከለ ጥራይ፣ ስለምንታይ እከለ ካብዚ ዘይትወፅእ ክንብል የብልናን ኢልካ ዓንተ በይ ኣስፋሕ ኣቢልክ ገሊፅክያ ነይርኪ። ብቓል እግዚኣብሔር መሰረት ክንሪኣ ግን ኣብቲ ልዕል ዝበለ ነገር ሓሳብኩም ኣይተውድቑ። ኣብቲ ልዕል ዝበለ ነገር ሓሳብኩም ኣይተውድቑ። ንኣብነት ካህን ኣሮንን ሚርያም ሓብቱን ሓደ ሓደ ግዜ ናብ ሙሴ፣ ኣብ ልዕሊ ሙሴ ኣጉረምሪሞም። ሙሴ እቲ ክህነት ካብ ደብረ ሲና ተሰኪሙ ዘምፅኦ ንሱ እዩ እቲ ሊቀ ካህናት። ግን እግዚኣብሔር ንኣሮን ሓውኻ ሊቀ ካህናት ቅብኣዮ፣ ካህን ቅብኣዮ ስለ ዝበሎ፣ ከምታ እግዚኣብሔር ዝበሎ ቀቢእዎ። ስለምንታይ ኣነ ምፅዮ፣ ኣነ ካህን ዘይኮንኩ ኣይበለን ማለት። ካህን ኣሮንን ሚርያምን ግን ስለምንታይ እግዚኣብሔር ብሙሴ ጥራይ ዝዛረብ? እግዚኣብሔር ሲ ባዕሉ ብዓና ክዛረበን ብኣና ከዓ ክዛረብ ኣለዎ። ሕጂ ብዙሕ ግዜ ሽግር ዝመፅእ፣ ንሕና እውን ከምኣቶም ኢና፣ ንሕና እውን ክርስቶስ ጥራይ ኢና፣ ብጀካ ክርስቶስ ካልእ ኣየድልየናን እዩ ገለ ዝበሃል ብዙሕ ብሂላታት ኣሎ ማለት እዩ። ኦኬ። እግዚኣብሔር ብሙሴ ጥራይ ድዩ ዝዛረብ? ሕጂ እዚኣ እያ እታ ሓሳብ መበገሲ ዝኾነቶም። ግን ዓለማዊ ሰይጣን ምኽንያት ስለ ዝደሊ ሙሴ ኢትዮጵያዊ ሰበይቲ ኣእትዩ ነበረ እሞ ምርያምን ኣሮንን ብዛዕባ ዘእተዋ ኢትዮጵያዊት ሰበይቲ ኣብ ልዕሊኡ ተዛረቡ እዩ። ሕጂ ብኸመይ ኢኻ ነዚኣ ኢትዮጵያዊት ተመሪዕኻያ ኢሎም ግን ኣይኮኑን ዝሓትዎ ዘለዉ። ንሳ ንመመኽነይታ ዝመፅእ ዘላ እያ ማለት እዩ። እቲ ቀንዲ ክብልዎ ዘድሊ ዘለዉ ግን ካብ ሎሚ ጀሚሩ እግዚኣብሔር ብኣና ከዓ ክዛረብ ኣለዎ። ልክዕ እታ ናይ ዓንተ በይ ትብልያ ነበርክ ናይ ኣገልግሎት እያ። እግዚኣብሔር ብሙሴ ጥራይ ድዩ ዝዛረብ? ብኣናስ ኣይዛረብን ድዩ ድማ በሉ። እዚ ከዓ እግዚኣብሔር ሰምዖ። እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ዓቃል ሰብ ነበረ። ብኡ እግዚኣብሔር ንሙሴን ንኣሮንን ንምርያምን ንሰለስቲኦም ናብ ድንኳን ምርኻብ ውፁ በሎም። ሰለስቲኦም ድማ ወፁ። እግዚኣብሔር ከዓ ብዓንዲ ደመና ወረደ። ኣብ ኣፍ ድንኳን ደው ኢሉ ድማ ንኣሮንን ንምርያምን ጸውዖም። ክልቲኦም ከዓ ወፁ። በሎም ድማ፣ ዘረባይ ደኣ ስምዑ። ኣብ ማእከልኩም ነቢይ እንተሎ ኣነ እግዚኣብሔር ብራእይ ግለጸሉ፣ ብሕልሚ እዛረቦ። ባርያይ ሙሴስ ከምኡ ኣይኮነን፣ ንሱ ኣብ ብዘላ ቤተይ እሙን እዩ። ብግልጽ እምበር ብኸውሊ ዘረባ ኣይኮነን፣ ኣፍ ንኣፍ እዛረቦ። ንሱ ምስሊ እግዚኣብሔር ከዓ ይርኢ። ከመይ ከ ኣብ ልዕሊ ባርያይ ኣብ ሙሴ ምዝራብ ዘይፈራሕኩም እዩ። ስለዚ ብዙሕ ግዜ ኣብቲ ልዕል ዝበለ ሓሳብኩም እቲ ንዓለምና ዘሸግራ ዘሎ በቲ ስጋዊ ይኹን በቲ መንፈሳዊ እንድሕር ሓደ ሰብ ምኽትል መራሕ ሓይሊ ኮይኑ ነቲ ልዕሊኡ ዘሎ ኣውዲቑ መራሕ ሓይሊ ክኸውን ይደሊ። እንድሕር ጀነራል ኮይኑ ንዑ ገልቢጡ ጀነራል ክኸውን ይደሊ። እንድሕር ምኽትል ፕረዚደንት ኮይኑ ንፕረዚደንት ኣልዩ ፕረዚደንት ክኸውን ይደሊ። እዚ ኩሉ ዕልዋታት ናይ ዓለም ልክዕ ኣብቲ መንፈሳዊ ከዓ ከምኡ እዩ ማለት እዩ። ሓደ ሰብ ሰባኺ እንተኮይኑ ኣብ ክንዲ ንክብሪ ኣምላኽ ዝሰብኽ ስለምንታይ ኣመሓዳሪ ዘይኮንኩ ይብል። እቲ ኣመሓዳሪ ስለምንታይ ኣነ ተሓዝ ገንዘብ ዘይኮንኩ ይብል ማለት እዩ። ሕጂ ኣብ ልዕል ዝበለ ሓሳብኩም ኣይተውድቑ። ብጣዕሚ። ስለዚ ኣብቲ ዝግባአና ኣብቲ ዘለናዮ ጥራይ ንክብሪ ኣምላኽ ክንነብር እምበር ናብ ካልኦት ዓንተ በይ ፅቡቅ ጌርክ ገሊፅክያ ጥራይ ጥቕሲ ኢና ወሲኽና ኣላ ሕጂ እምበር። ሕጂ ግን ተረዲኣትኒ መር ስለምንታይ ኣቦና ኣብዚ ከመይ ተረዲኣትኒ ፀኒሓ ሓሳባት ኣብቲ ልዕል ዝበለ ሓሳባት ምሽ ኣሎ ሓደ ሓደ ግዜ ፅቡቅ ክብድ ዝበለ ሓሳባት ሲ ኣብኡ ኣይተሃቡ ዓይነት ከምዚ ክትህብ ኣለካ ድዩ እንታይ ኢለ እየ። ሕጂ ግን ብናይ በቲ ዝገለፅኩማ ግን ብጣዕሚ ኤኒወይ ባይብል ከቢድ እዩ፣ ብርቱዕ እዩ። ግርም ጌርኩም ግን ገሊፅኩም ላ ኣረዲእኩምኒ። ሕጂ ሓደ ሓደ ግዜስ ብትራንስሌት ክትገብሮ ከለኻስ ከም ካልእ ገይሩ እዩ ክስታይ ዝህበካ እሞ ቴንክ ዩ ኣቦና ገሊፅ በሪሃትለይ ሕጂ። እግዚኣብሔር ይመስገን። እቲ ኦርቶዶክስ ባይብል ስታዲ ከዓ ኣብ ትሕቲኡ መብርሂታት ስለ ዘለዎ እቲ መፅሓፍ ኣብ ኣማዞን ኣሎ፣ ቤተክርስትያንና እውን ይህሉ ይመስለኒ፣ ርግፀኛ ኣይኮንኩን። ግን እቲ ኦርቶዶክስ ባይብል ስታዲ ክንጥቀም ከዓ ብጣዕሚ ፅቡቅ እዩ ማለት እዩ። ገዛ ኣለና። ቴንክ ዩ። ሕራይ ካልኦት? እንታይ ኢሉ ወዲኡ ዘሎ መወዳእታ? ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር። ነቲ እከይ እንደዘይስዒርናዮ በቲ እከይ ተሳዒርና ኣለና። ኢትማኦ ለእኩይ በምግባረ እኩይ ኣላ በምግባረ ሰናይ ይብል ማለት እዩ። ስለዚ ኣብዚኣ ተበፂሕና ኢና ክርስትያን ደቂ ክርስቶስ ኮይንና ኣለና ንብል ማለት እዩ። ናብዚ ንክንበፅሕ ከዓ ብክርስቶስ ዝተለወጠ ህይወት፣ ብሓሳብኩም ተለወጡ እምበር ነዛ ዓለም እዚኣስ ኣይትምሰልዋ እዩ። ስለ ቃላቱ እግዚኣብሔር ተመስገነ ይኹን። ሕራይ ካልኦት? ሕራይ ኣቦና እዚ ቃለ ህይወት የስማዓልና። ኣነ ከማን ሕጂ ህይወታ ምስ ሓተተታ ፀቢቕኩም ገሊፅኩምልና ተረዲኣትኒ እምበር ታሽሙ ኮይና እትስምዐኒ ነይራ። ከምዚ ኣብ ዘይ ዓቕምኻስ ዘይምምጥጣር፣ ሕጂ እስኻ ዘይብልካ ወይ ሓደ ነገር እንተለዎሲ ከምኡ ንክኸውን ኢለ ክፅዕር ከም ዘይብለይ፣ በታ ዘላትኒ ውህብቶ፣ በታ ዘላትኒ ዓቕሚ፣ ዓቕመይ ዝፈቕዶ ዝሰርሖ፣ ዓቕመይ ዝፈቕዶ ዝነብሮ ደኣ እምበር ኣብቲ ዓቕመይ ዘይብለይ ከለኹስ ላይክ ምምጥጣር ኮይና ትስምዓኒ ነይራ። ሕጂ ዘለካ ከየመስገንካስ፣ ንኣብነት መሓዛኻ ድያ ወይ ሓፍትኻ ድያ ዝያዳ ትነብረሉ ህይወት ተደኣ ኣሎስ ከም ናታ ክኸውን ኣለኒ፣ ዋይ ናት ኣነኸ ዝበሃል ኣብ ኣእምሮና ክሰፍር ከም ዘይብሉ ገይረ እየ ዝርድኣ ነይረ። እታ ናይ ምምጥጣር ሕጂ ግን ብመፅሓፍ ቅዱስ ኣረዲእኹምና። እግዚኣብሔር ተመስገነ ይኹን። ሓደ ሓደ ግዜ እቲ ባይብል ሲ ምስቲ ናይ ህይወትካ ተጋጣጥሞ እሞ ተኣሽሙ ኮነካ፣ ኮንፊዝ ዝገብረካ። ግን ብዝኾነ ኮይኑ እግዚኣብሔር ዘይፈትወሉ ነገራት ክትመጣጠር ከዓ ከም ዘይብልካ፣ በታ ዓቕምኻ ትነብር፣ ናይቲ ካልእ ሰብ ህይወት ከዓ ብዘለዎ ከከም ውህብትኡ ክነብር ከም ዘለዎ፣ ኣብ ውሽጥኻ ሲ ናይ ጀለስነት ነገር ክህልወካ ከም ዘይብሉ። ጀለስነት ንብዙሕ ነገራት እዩ ዘዕኑ። ሕጂ እዚኣ ካብ ውሽጥና እንድሕር ዘይብልናስ ክንደይ ብጣዕሚ ፅቡቕ እዩ። በቃ ብዛዕባ ሰብ ትሕጎስ፣ እንታይ ነብር እንታይ ገብር ክትሕጎስ ጥራሕ እዩ ዘለካ። ገይረ ይርድኣ ነይረ፣ ግን ኩሉ ጥዑም እዩ ኩሉ ነገር። ቃለ ህይወት ፅብቕቲ እያ። ኣብኡ እውን መሰረታዊ ዝገበረት እያ መኣዛ ቅዱሳን ሓብትና። ሰብ ወለድና እንታይ እዮም ዝብሉ? ሰብ ከም ቤቱ እምበር ከም ጎረቤቱ ኣይነብርን ይብሉ ማለት እዩ። ሰብ ከም ቤቱ እምበር ኣይ ከም ጎረቤቱን ይብሉ። ካልእ እንታይ እዮም ዝብሉ ወለድና? ከም ሳንጣኻ ቁረስ፣ ከም ብዕራይካ ሕረስ ዝብሉ ማለት እዩ። ስለዚ እንታይ እዩ እዚ ኩሉ ውራይናትና ናብ ፍትሕን ናብ ዕግርግርን ናብ ሽግርን ዝመጽእ እንታይ እዩ? ከም መርዓ እንዳክስቶ ክንገብሮ ኢልና እልቢ ዘይብሉ ዕዳ ንመርዓ ትልቃሕ ማለት እዩ። ስለዚ ጽባሕ መርዓ መርዓውቲ ኣብ ክንዲ ብዛዕባ ሕጽነቶም ብዛዕባ መጻኢ ህይወቶም ዝሓስቡ ብዕዳ ዘረባ ይጅመር ማለት እዩ። ኩሉ ግዜ እቲ ጠንቂ እቲ ኩሉ ዝግበር ውራያት ድዩ፣ ጸበላት ድዩ፣ ንግደታት ድዩ፣ ብምሉኡ ልዕሊ ዓቕሚ ናይ ሰብ እዩ ዝግበር። ብዙሕ ግዜ ኩላህና ከም ንፈልጦ ሰይቲ እከለ ወይ እከለ ወርቂ የብላን ከይንበሃል ወርቂ ተለቂሕና ናብ መርዓ ንመጽእ ሰባት እውን ኣለና። ወርቂ ናይ ሰብ ተለቂሕና ምስ ኣምጺናዮ ኣብ ምስ ጠፍአት ወርቂ ከዓ ኣብ ሓዳርና ናብ ህይወትናን ዘጓሳቑሎ እዚ ኢልካ ክግለጽ ኣይከኣልኒ ማለት እዩ። ስለዚ ሰብ ከም ቤቱ እንድሕር ኮይኑ፣ እንድሕር ብዓቕሙ ኮይኑ ዝኸይድ፣ ልክዕ ከምቲ ዝበልክዮ ብጣዕሚ ኣገዳሲ እዩ ማለት እዩ። ኣብ ዝኾነ ህይወትና ብዓቕምና ክንነብር ከለና ሰላም ኢና ንነብር ማለት እዩ። እዚ ኩሉ ሰብ ኣብ ስርቅን ኣብ ምጥፍፋእን ኣብ ካልእ ነገራትን ብኡ ኣቢሉ ከዓ ናብ ነብሱ ዘማስን ዝኣቱ ብኸምኡ እዩ ማለት እዩ። ሰብ ልዕሊ ዓቕሙ ክነብር ምስ ጀመረ ናይ መስተ ሰብ ይኸውን። መስተ ብቐረባ ስለ ዘይርከብ ንመስተ ክረክብ ኢሉ ይሰርቕ፣ ኣብ ካልእ ወልፍታት ኣቱ። ስለዚ እቲ ብዓቕምኻ ዘይምንባር ልክዕ ከም ዝበልክዮ ብጣዕሚ መሰረታዊ ነገር እዩ ማለት እዩ። ብፍላይ ኣብ ሕብረተሰብና ከዓ ካብ መን ንኢሰ ዝብል ማለት እዩ። ኣነ ዳ ካብ ክስቶ ንኢሰ ዝብል ምንኣስን ምዕባይን ዘይኮነ፣ ምሳይ ዘሎ ምሳኺ ዘይክህሉ ክእል እዩ፣ ምሳኺ ዘሎ ከዓ ምሳይ ዘይክህሉ ክእል እዩ። ኣነ በቲ ዘለኹ ዕጉብቲ ኮይነ፣ ንስኻ በቲ ዘለኽዮ ዕጉብቲ ክትኮኒ ኢኺ ማለት እዩ። ስለዚ በቲ ሒዝክያ ዝጸናሕኺ እውን ብጣዕሚ ምስኡ ትኸይድ እያ ማለት እዩ። ምኽንያቱ ቃል ኣምላኽ ሰፊሕ ስለ ዝኾነ። ስለ ቃላቱ እግዚኣብሔር ዝተመስገነ ይኹን። ራይ ዝኾነ ሓሳባት ተሊና ክቕበለኩም ወይ ኣስተንትኖ ወይ ሕቶ፣ ከምኡ እንተኾይኑ ከዓ ግዜና ይኣክል ኣሎ እሞ ኣቦና ኣበይ መልኣከ ሰላም፣ ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምሕረት ብኽብሪ ይዕድም። ሕራይ ኩልኹም ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና መጀመርያ ክብርን ምስጋናን ንዕኡ ይኹን። ነዚ መንፈስ ጉባኤ እዚ ዝኸፈተልና፣ ኣብቲ መንፈሳዊ ጉባኤ ድማ ክንካፈል ዕድል ዝሃበና ኣምላኽና ምስጋና ይብጻሓዮ። ካብዚ ጉባኤ እዚ ረቢሕና ድማ ብመንፈስ ዓቢና ምስ ጉባኤ ቅዱሳን ኣብቲ ናይ ዘለኣለም ዘሳትፍ ዘጸንበር ጉባኤ ይግበረልና። ኣቦና ብመርጌታ ቃለ ህይወት ይስማዓልና፣ ዘመን ኣገልግሎትኩም ይባረኽ። ሓወና መምህር ተኽሉ ድማ መመሊሱ እግዚኣብሔር ምግላጹ የብዝሓልካ። ስለ ግዜኻ፣ ስለቲ ኩሉ ተዳሊኻዮ ትመጽእ ድማ ኣብ ኩሉ ምድላዋትካ ኩሉ ግዜ እግዚኣብሔር ዓወት ይሃብካ። ከምኡ እውን መዝሙር ዘመርኪ ሓፍትና ዓይነ ኣለም፣ ነታ ምዕራፍ ዘንበብክን ኣሕዋት፣ ከምኡ እውን ኩልኹም ነቲ መዝሙር ይኹን ነዛ ዝተምሃርናያ ምዕራፍ ይኹን ጥቕሲ እናገበርኩም ተረዳእኩም ደስተንተንኩሞ ሓሳብኩም ክትህቡ ዘምሰኹም ኩልኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ሓውና መምህር ተኽሉ ብዙሕ እዩ ገሊጹ። ሓደ ካብቲ ክገልጽ ከሎ ብሰብ ክንግደስ ከም ዘለና። ምኽንያቱ ብዙሕ ሰብ ኣሎ፣ ኣገልጋሊ ኣምላኽ ከሎ፣ ኣብ ቤት ኣምላኽ ከሎ፣ ናይ ሰብ እንታይ ገደሰኒ ዝብል። ናይ ሰብ ዘይግድሰካ እንተኾይኑ፣ ናይ ሰብ ፍቕሪ ዘይብልካ እንተኾይኑ፣ ብኣምላኽ ክትግደስ ናይ ኣምላኽ ፍቕሪ እውን ክህሉ ኣይክእልን እዩ። እወ፣ ብሰብ ኣይግድሰንን ክበሃል ከሎ፣ ካብ ንኣምላኽ ንዓይ ኣብሊጽካ ርአ፣ ካብ መገዲ ኣምላኽ መገደይ ሓዝ እንተ ደኣ ኮይኑ፣ ካብ መገዲ ኣምላኽ ዘውፅእ፣ እዚ ነቲ ሰብ ኣይኮንካን ትጸልኦ፣ ነቲ ተግባሩ ክትጸልኦ፣ ካብቲ ተግባሩ ክትርሕቅ ግን ግድን እዩ። እምበር ብሰብ ናይ ሰብ ኣይግድሰንን እዩ፣ ግን ነቲ ዝረኣዮ ሓዉ ዘየፍቀሮስ ነቲ ዘይረኣዮ ኣምላክ ከፍቅሮ ኣይክእልን እሞ፣ ንሓዉ እናጸልአ ንኣምላኽ የፍቅሮ እየ ዝብል እንተሎስ ንሱ ሓሳዊ እዩ። ካብኡ እተቐበልናዮ ትእዛዝሲ እቲ ንኣምላኽ ዘፍቅሮስ ንሓዉ ድማ የፍቅር እዩ ይብል ኣብ ቀዳማይ መልእክቲ ዮሃንስ ምዕራፍ 4 ካብ ቁጽሪ 19 ክሳዕ ፍጻሜ ዘሎ። እሞ ብሰብ ክንግደስ ግድን እዩ። ሎሚ ኣብ ዓለምና ከፊኡ ዘሎ ብሰብ ክትግደስ እንተ ደኣ ኮንካ እንታይ ክትከውን ኣለካ? ሰብ ክትከውን ኣለካ። ሎሚ ኣብ ዓለምና እንታይ እዩ ጠፊኡ ዘሎ? ሰብኣውነት ጠፊኡ። ሰብኣውነት እንተዘየልዩ እምነት እውን የለን። ሰብኣውነት እንተዘየልዩ ፍቕሪ ሰብ የለ፣ ፍቕሪ ኣምላኽ ድማ የለን። እሞ መጀመርያ ሰብ ንኹን። ሰብ ክትከውን ተኾንካ ብሰብ ክትግደስ ኢኻ። ሰብ ተኾይንና ድማ ሰብ ክንትፈቱ ኢና። ሰብ ተኾይንና ድማ ብሰብ ክንሓሉ ኢና ማለት እዩ። ካልእ ካብቲ ዝገለጾ ሓውና ኣቦና እውን ደጋጊሞም፣ ኣሕዋትና እውን ሓሳብክን ትህባ ነርክን። ኣብቲ ኣገልግሎት ኣብታ ቁጽሪ 4 እንታይ እያ ትብለና? ከምቲ ኣብ ሓደ ስጋ ብዙሕ ኣካላት ዘለና እሞ ብዘሎ ኣካላት ከዓ ተተግባሩ ሓደ ዘይኮነ። ኣብ ሓንቲ ኣካልናሲ ዝተፈላለየ ክፋል ኣሎ። ዝተፈላለየ ክፋል ድማ ስርሑ በበይኑ እዩ። ልክዕ ኣገልግሎት ድማ ዘማሪ ኣሎ፣ ሰባኺ ኣሎ፣ ቀዳሲ ኣሎ፣ ኣንባቢ ኣሎ፣ ተቐባል ጋሻ ኣሎ። ኩሉ ነገር በበይኑ ዝኾነ ኣገልግሎት ኣሎ። ዓይኒ ንሪኦሉ እምበር ኣይንሰምዓሉን ኢና። እዝኒ ድማ ንሰምዓሉ እምበር ኣይንዛረበሉን ኢና። ልሳን ድማ ንዛረበሉ እምበር ኣይንኸደሉን ኢና። ኣፍንጫ ድማ ንሽትተሉ እምበር ኣይንሪኦሉን ኢና። ግን እቲ ምሉእ ኣካላት ምስማዕ የድልዮ፣ ምርኣይ የድልዮ፣ ምኻድ የድልዮ፣ ምዝራብ የድልዮ፣ ምሽታት ድማ የድልዮ። ሎሚ ኣብ ዓለምና ብሕልፊ ኣብ ኣገልግሎት ቤተ ክርስቲያን ጸገም እንታይ እዩ እንተ ደኣ ኢልና፣ ሓደ ኣምላኽ ብመዝሙር ከመስግኖ ኢሉ ጸጋ ዝሃቦ እንተዘይሰበኽኩ ከኢሉ ኣሻፈረኝ ይብል። ሓደ ሰብ ግን ኩሉ ክኸውን ኣይክእልን እዩ። ኩሉ ነናቱ ኣለዎ። ምእንቲ እቲ ኣገልግሎት ምሉእ ክኸውን ብዙሓት ክነስና ኣብቲ ኣገልግሎት ድማ ኣምላኽ ጸጸጋና ሂቡ እዩ ፈጢርና። ምኽንያቱ ኩልና ኣንበብቲ እንድሕር ኮይንና፣ ጸሓፊ ዘየለ ተኮይኑ መን ዝጸሓፎ ከነንብብ? ኩልና ጸሓፍቲ እንተኮይንና ድማ ዘንብብ ዘየለ እንድሕር ኮይኑ መን ከንብቦ ክንጽሕፍ? እሞ ኣምላኽ ጸጸጋና ዝሃበና ኣሎ። ሰብ እዚኣስ ትኸብደኒኣ፣ እዚኣ ዓቕመይ፣ እዚኣ ክእለተይ ክብል ከሎ ኣብታ ዝኽእላን ኣብታ ዓቕሙን ኣብታ ዝበለካ ከተዋፍሮ ከለኻ ኣብኣ ኸይዱ እንታይ ይገብር? ኣብ ስርሑ ይዕወት፣ እቲ ተልእኽኡ ዝተዋህቦ እውን የሳልጦ ማለት እዩ። እሞ ኩልና ጸጸጋና ኣሎና፣ ጥርሑ ዝተፈጥረ የብልናን፣ ጸጋና ክንፈልጥ ግን ይግባኣና። ጸጋና ክንፈልጥ ይግባኣና። ኣምላኽ ንዓይ እንታይ እዩ ሂብኒ? ኣብ ውሽጠይ ዘሎ ኣነ ዝኽእሎ ንኣምላኽ ዘስምረሉ፣ ንሰብ እውን ዘሐጉሰሉ ኣምላኽ ዝሃበኒ እንታይ ኢልና ጸጸጋና ፈሊጥና፣ በቲ ጸጸጋና ድማ ንኣምላኽ ከነገልግሎ፣ ከምቲ ዓይኒ ንምርኣይ፣ እዝኒ ንምስማዕ፣ ልሳን ንምዝራብ ኣምላኽ ዝሃበና፣ ኩልና ድማ ንኣገልግሎት በብናትና ሂብና ኣሎ። ኣብታ ቁጽሪ 17፣ ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። እታ መዕጸዊ ጥቕሲ እውን እንታይ እያ ነራ? ነቲ እከይሲ ብሰናይ ደኣ ሰዓሮ እምበር ብእከይ ኣይኮነን። ወለድና እንታይ እዮም ዝብሉ? ገበረኒ ክገብሮስ ዓዲ ነየጋብር ወይ ድማ ዓዲ ነየእቱ ይብሉ። ናይ ብሓቂ ክርስትና ማለት ድማ ዓለም እንታይ እያ ትብል? ጸላኢኻ ጽላእ፣ ዘፍቀረካ ኣፍቅሮ፣ ጽቡቕ ንዝገበረልካ ድማ ጽቡቕ ግበረሉ እዩ ናይ ዓለም። እዚ እሞ ግቡእ ኣይኮነን። ሕልፊ ምግባር ኣይኮነን እዚ። ክርስትና ማለት ግና ሕልፊ ምግባር እዩ። ክርስትና ማለት ዝግብኣካ ምግባር ዘይኮነስ ዘይግብኣካ ምግባር እዩ። እንታይ ማለት እዩ ዘይግብኣካ ምግባር? ጎይታ ካብ ሰማይ ንምድሪ ጠሚቱ፣ ካብ ሰማይ ንምድሪ ወሪዱ፣ ንዓና መሲሉ ኩሉ ዋጋ ዝኸፈለልና፣ ዘፍቀረና፣ እዚ ሕጂ ሰሙነ ሕማማት እንዝክሮ፣ እቲ ኩሉ ኣብ ልዕሊኡ ዝወረደ፣ መወዳእታ ድማ ኣብ መስቀል ዝተሰቕለ፣ ሓንቲ ንኣምላኽ ፍቕሪ ትኸውን ወይ ንኣምላኽ ተሐጉስ ሰናይ ግብሪ ነይራህና ድያ ደቂ ሰባት? ኣይነበረህናን። ዝግብኣና ኮይኑ ድዩ ኣምላኽ ማዕረ ክንድዚ ዋጋ ከፊልልና ኣፍቂርና? ኣይኮነን። እምበኣር ዘይግብኣና እንተ ደኣ ተገይርልና፣ ክንቅበሎ ዘይግብኣና ካብ ኣምላኽ እንተ ደኣ ተቐቢልና፣ ክወሃበና ዘይግብኦ ካብ ኣምላኽ እንተ ደኣ ተዋሂብና፣ ንሕና ድማ ንኽወሃቦ ዘይግብኦ ክንህቦ፣ ነቲ ክግበረሉ ይግብኦን እዩ ንብሎ እውን ክንገብረሉ ከለና፣ እዚ እዩ እቲ ክርስትና። ነቲ እከይ ዝሓስበልና ብሰናይ ክንስዕሮ ከለና፣ ነቲ ብጽልኢ ብቂም ዝርእየና ብፍቕሪ ርኢና ክንስዕሮ ከለና፣ ክርስትና ማለት እዚ እዩ። እዚ እዩ ድማ እቲ ካብ ባህሪ ክርስቶስ ወይ ድማ ኣብ ሓሳብ ክርስቶስ ምሳና ዘሎ ዝበሃል። ሃዋርያ ጴጥሮስ ኣብ ቀዳማይ መልእኽቱ ምዕራፍ 3 እንታይ ኢሉ? ምርቓ ምእንቲ ክትወርሱ ነዚ ጽዋዓት ኢኹም እሞ መርቑ ደኣ እምበር እኩይ ኣብ ክንዲ እኩይ ወይስ ጸርፊ ኣብ ክንዲ ጸርፊ ኣይትመልሱ። መጸዋዕታና ዕድሜና ንምንታይ እዩ? ምርቓ ክንወርስ እዩ። እሞ እንተ ተረገምና ክንምርቕ፣ እንተ ተሰጎጉና ክንቅበል፣ እንተ ተጸላእና ከነፍቅር፣ እኩይ እንተ ኣጋጠመና ድማ ሰናይ ክንገብር። ክርስትና ማለት እዚ እዩ። ኣብ መስቀል ከሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሓሙሽተ ሽንካር ተሸንኪሩ ጠልጠል ኢሉ ከሎ ከይተረፈ ጎኒኦም ብኹናት ወጊኦሞ። እቲ ኩሉ ዋጋ ምስ ከፈለ ቅድሚ ነብሱ ካብ ስግኡ ምፍላያ ጎይታ እንታይ ኢሉ? ኣብ ሉቃስ 23:34፣ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም ኣይትሓዘሎም ኢሉ። ብዓይኒ ዓለም ክንሪኦ ከለና ካልእ እዩ። ብዓይኒ ኣምላኽ ክንሪኦ ከለና ግና ነቲ ንሰማይ ከም ነጸላ ጠቕሊሉ ዝኽደኖ፣ ንምድሪ መርገጺ እግሩ ዝገብሮ፣ ክዳኑ ቀንጢጦም፣ ዕርቃኑ ኣውፂኦም፣ ነቲ ኪሩቤል ዝሰግድሉ፣ ንዕኡ ድማ እናኣሽካዕለሉ፣ እስኪ ተነበ እናበሉ፣ ገጹ ጡፍ እናበሉሉ፣ ብሓለንጊ፣ ብኩርማጅ፣ ብጅማት ስጋኻ ዘልዕል፣ ስጋብ ዓጽምኻ ዝቐልጥ ቆርበትካ ዝባኑ ዝገርፍዎ ዝነበሩ፣ ጸሚኤ እንተበሎም ድማ መጺጽ ሓሞት ዘስተይዎ፣ ስለዚኣቶም እዩ ኣምላኽና ኣቦይ ዝገብርዎ ኣይፈልጡን እዮም እሞ ኣይትሓዘሎም፣ ሕደገሎም ዝበለ። ነቲ እኩይ ግብሮም ብምንታይ እዩ ኣምላኽ ዝምልሶ ዘሎ? ብፅቡቕ። ኣይትሓዘሎም፣ ይቕረ በለሎም፣ ሕደገሎም። ይቕረ ክትብል ተኾንካ፣ ክትሓድግ እንተኾንካ፣ እንታይ ክህልወካ ኣለዎ ውሽጥኻ? ፍቕሪ ክህልወካ ኣለዎ። ምኽንያቱ ጎይታ ፍቕሪ ይምፅእዎ ናብዚ። ስለ ዘፍቀረና እዩ ተሰቒልልና፣ ስለ ዘፍቀረና እዩ ድማ ነቶም ሰቐልቱ ከለና፣ ወጋእቱ ከለና፣ ፀፋዕቱ ከለና፣ ጡፍ እናበልናሉ ከለና፣ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም፣ ኣይትሓዘሎም። እሞ እታ ቀንዲ ክንሕዛ ዘሎና፣ ፅቡቕ ንዝገብርልኩም ፅቡቕ እንተገበርኩምሲ እንታይ ዓስቢ ኣለኩም? ኣህዛብሲ ከምኡ ይገብሩ እንድዮም ኢሉ ኣብ ሉቃስ 14:14። እሞ እዚ ንዛረቦ ዘለና ከም ዘረባ ቀሊል እዩ፣ ንተግባሩ ግን ከቢድ እዩ። ግን ንኣምላኽ ሒዝና ጥራሕ ኢና ንኽእሎ። ንኣምላኽ ጥራሕ ሒዝና ብመዐቀኒ ዓለም፣ ብዓይኒ ስጋ፣ ብሓሳብ ዓለም ክንገብሮ ኣይንኽእልን። ብዓይኒ ኣምላኽ፣ ብመንፈሳዊ ኣተሓሳስባ፣ ብጸጋ ኣምላኽ ግና ኣምላኽ ዘይንገብሮ ግበሩ ይበለናን ዘይንኽእሎ እውን ጾር ኣየሰከመናን። እሞ ብሰብ ክንሓስብ ከም ዘለና፣ ክንግደስ ከም ዘለና፣ ኣገልግሎትና ህያብና ክንፈልጥ ክንክእል ኣሎና። ክርስትና ማለት ድማ ነቲ እከይ ብሰናይ ምስዓር። ምኽንያቱ ንሓዊ ብማይ ኢኻ ተጥፍኦ፣ ብበልዚን ኣይኮንካን እተጥፍኦ። ኣብ ፊልጲ 4 ቁጽሪ 9 እንታይ ኢሉ? ነቲ ካባይ እተምሃርኩሞን እተቐበልኩሞን እሰማዕኩሞን ኣባይ እውን ዝረኣኹሞን እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን እዩ። ክብሪ ንኣምላኽ ይኹን። ሃዋርያ ጳውሎስ ካብ መን ዝረኣዮ፣ ካብ መን ዝተቐበሎ፣ ካብ መን ዝሰምዖ እዩ ገሩ? ካብ ኣምላኹ። ኣነ ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ ንዓይ ምሰሉ ኢሉ። ኣብዚ ድማ እንታይ እዩ ዝብለና ዘሎ? ነቲ ካባይ ዝተምሃርኩሞ፣ ዝተቐበልኩሞ፣ ዝሰማዕኩሞ፣ ኣባይ እውን ዝረኣኹሞ ግበርዎ እሞ ኣምላኽ ሰላም ድማ ምሳኻትኩም ክኸውን እዩ። ኣምላኽና ኣይሓድገናን እዩ። እንሆ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ እሞ ንሓስቦ ሰናይ ክኸውን፣ ንደልዮ ጽቡቕ ክኸውን፣ ንዛረቦ ጥዑም ክኸውን፣ ከነገልግል ከለና ድማ ብትግሃት ብቕንዕና ክኸውን እሞ ኣምላኽ ሰላም ድማ ኩሉ ግዜ ከም ዘይሓድገና ምሳና ከም ዝኾነ እዩ እዚ ቃል እዚ ዘረጋግጸልና ዘሎ። እሞ ናይ ብሓቂ እዛ ምዕራፍ እዚኣ ሃብታም ምዕራፍ እያ። ብዙሕ ዘጠቓለለት ምዕራፍ እያ። ብዙሕ ክንገብሮ እውን ዘሎና እትምህረና እትምዕደና ምዕራፍ እያ። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ከም ቃሉ ክንነብር ድማ ንሱ ይርድኣና። ካብ ሰማዕቲ ጥራሕ ምዃን ድማ የድሕነና። በብቲ ዝሃበና ጸጋ፣ በብቲ ዝሃበና ክእለት ድማ ንኽብሪ ኣምላኽና፣ ንዕብየት ቤቱ፣ ንዓና ድማ ንድሕነት ንበረኸት ደው ክንብል፣ ካብ ናይ ትህኺት መንፈስ ወጺና ኣብ ናይ ትግሃት ንቕሓት ክሓድረና፣ ካብ ናይ ጽልኢ መንፈስ ወጺና ኣብ ናይ ፍቕሪ መንፈስ ድማ ክንጽመድ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብጽሓዮ። ሕጂ እዛ ትምህርቲ መጽሓፍ ቅዱስና ድሕሪ ሰለስተ ሰሙን ኢና ክንቅጽላ ማለት እዩ። ንዕለት 28 እዩ ዘለና ማለት እዩ። ዝመጽእ ዘሎ ዓርቢ፣ ዓርቢ ስቕለት እዩ። እቲ ድሕሪኡ ዘሎ ዓርቢ እውን ልክዕ ካብ ትንሳኤ ክሳዕ ዳግማይ ትንሳኤ፣ ከም ትንሳኤ ሰሙን ሙሉእ ቤተ ክርስቲያን ስለ ዝኽፈት፣ ንግሆ ንግሆ ቤተ ክርስቲያን ስለ ዘለና፣ ንግሆን ምሸትን እውን ክንመጽእ ስለ ዘይንኽእል፣ ነዚ ትምህርቲ መጽሓፍ ቅዱስና ድሕሪ ሳልሰይቲ፣ ድሕሪ ክልተ ዓርቢ ወዲእና ኣብታ ሳልሰይቲ ዓርቢ ክንምለሶ ኢና። ናይ ሽዑ ሰባት ድማ ይግበረና። ዝነኣትዎ ዘለና ሰሙነ ሕማማት ድማ ናይ ብሓቂ ስግዳና፣ ጸሎትና፣ ጾምና ናብ ትንሳኤ እንሰጋገረሉ እዩ እሞ፣ ኩሉ ነገርና ድማ ኣምላክ ክቕበለልና፣ ሓይሊ ሂብና፣ ግዜ ረኺብና፣ ግዜና ተዋሂዱ ድማ ኣብ ቤቱ ተረኺብና ኣብ ስግዳን ክንቅኒ ድማ እግዚኣብሔር ንኩልና ይሓግዘና። ብሩኽ ምሸት ይግበረልና። ብጸሎት ክንዓጹ ኩልና ንጸሎት ሓንሳብ ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉ ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ንኹሉ ትሕ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ መቑ እግዚኣብሔር ኣጽርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ሓድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለዚ ጉባኤ እዚ፣ ስለ ብህይወት ብጥዕና ደው ዘበልካና፣ ስለ ናይዚ ጉባኤ እዚ ተሳተፍቲ ዝገበርካና ንስኻ ኢኻ። ክብርን ምስጋናን ንዓኻ ይኹን። እዚ ጉባኤ እዚ ብመንፈስ ኣዕብዩ ናብ ሰማይ ኣጠሚቱ ኣብ ጉባኤ ቅዱሳን ዘጸንብር ግበረልና። ቅዱስ እግዚኣብሔር ኣምላኽና፣ እናደለዩ ዝሰኣኑ፣ ብሕማም፣ ብተፈላለየ ነገር ተጸጊሞም፣ እግዚኣብሔር ኣምላኽና ኣብዚ ጉባኤ እዚ ክሳተፉ ዘይከኣሉ ብዙሓት ኣለዉ። ንዓና ግና ከይንሓምም ጥዕና፣ ከይንጽገም ኣቕኒዕኻ፣ ከይንዕንቀፍ ድማ ምርኩስ ኮንካ፣ ኣብዚ ስለ ዘካፈልካና ክብርን ምስጋናን ንዓኻ ይኹን። እቲ ኩሉ ክንመሃሮ ዘምሰና ድማ ናብ ህይወትና ንዓይ እዩ ክንብል ነፍሲ ወከፍና፣ ነደይ ክስቶ እዩ፣ ነቦይ ክስቶ እዩ፣ ንበዓል ክስቶ እዩ ዘይኮነ፣ ንዓይ እዩ ክንብል ኩልና እግዚኣብሔር ኣምላኽና እስኻ ሓግዘና። ጸለናዮ ጸሎት ድማ እስኻ ትሪኦ፣ እስኻ ትቕበሎ ግበረልና። እዚ ጾም እዚ ጾመ ድሕነት፣ ጾመ ምሕረት ግበረልና። ኩሉ ኣካላትና ካብ ሕማቕ ነገር ኣጺምካ እግዚኣብሔር ኣምላኽና መዓት ዘቑርር ምሕረት ዘውርድ ግበረልና። ዑደተ ሆሳኢና ካብ ብርሃነ ትንሳኤ ካብ ደሓነ ሰላም ኣብጽሓና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ኣብ ነፍሲ እተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ክንደይ ዓለም ብገፋሓ ጸበበቶም። ብርሃን ከሎ ጸልመቶም። ኩሉ ከሎ ድማ ዝጨነቖም ኣለዉ እሞ እግዚኣብሔር ኣምላኽና እስኻ ምስኣቶም ኩን። እስኻ ምስኣቶም ኩን። እቲ ብሰብ ምግዳስ ማለት እቲ ዘሎ ንዓኻ ምንጋር እዩ። ንሕና ክእለት የብልናን፣ ንኸዶ ነገር የለን። እስኻ ትኸይድ ኣምላኽ፣ ትምልእ ኣምላኽ፣ ትገብር ኣምላኽ፣ ትህብ ኣምላኽ፣ ተቕንዕ ኣምላኽ፣ ተብርኽ ኣምላኽ፣ ተጸብቕ ኣምላኽ ስለ ዝኾንካ ግና ኩሉ ነገር ናይ ሰብ ጭንቂ ናባኻ ነብሎ ኣለና። ነፍሲ ባርያኻ ሰይፈ ሚካኤል ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሃቅ፣ ኣቦና ያዕቆብ ኣንብረልና። ሓዚኖም ዘለዉ ቤተሰብ ኩሎም ኣጸናንዓልና። ሰላም ኣውዒልካና ኢኻ ነመስግነካ። ሰላም ድማ ኣሕድረና። ናይ ጽባሕ ሰባት ግበረና። በዛ ሰዓት እዚኣ እግዚኣብሔር ኣምላኽና ንሕና ኣብ ተነጽፈ ዓራት፣ ተቐረበ መኣዲ፣ ኩሉ እተዳለወ ነገር ኣሎና። መደቀሲ ዝሰኣኑ፣ ክዳን ዝሰኣኑ፣ ቁራስ እንጀራ ዝሰኣኑ፣ ኩባያ ማይ ዝሰኣኑ ብዙሓት ኣለዉ እሞ ንኩሎም ብጽሓዮም። ንዓና ድማ እቲ ዘሎና ናትካ ምዃኑ ፈሊጥና ኣመስገንቲ ግበረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ብርሃን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰይነ ኩላን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ኩልኹም ዘመን ኣገልግሎትኩም ይባርኽ። ክብርን ምስጋናን ንኣምላኽ ይኹን። ብሩኽ ለይቲ፣ ብሩኽ ምሸት ይግበረልና። ናይ ጽባሕ ሰባት ይግበረና። ቃል ህይወት ይስማዕ። ኣሜን። ቃል ህይወት ይስማዓልና። ንሃብኩም። ኣሜን፣ ኣሜን። ንኹልና። ቃለ ህይወት የስምዓልና። ተጸለየ ጸሎት ኣብ ቅድሚ እግዚኣብሔር ቀሪቡ መዓት ዘቑርር ምሕረት ዘውርድ ይግበረልና። ዝተማሃርናዮ ትምህርቲ 30ን 60ን 100 ሰናይ ፍረ ኣብ ልብና የፍርየልና። ዝኸበርኩም ህዝበ እግዚኣብሔር፣ ነቲ ቅድስት ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥብኣትን ክትከታተልዎ ዘምሰኹም፣ ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ ኣብዚ ቅዱስ ግዜ በዚ ቅዱስ ጉባኤ ብቓሉ ብሕጉ ክንሓብር ዝረድኣናን ዝደገፈናን፣ ንዝመጽእ ጉባኤና እውን ብደሓነ ሰላም ዓቂቡ ብደሓነ ሰላም ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም ሕደሩ። ኣሜን። ቃል ህይወት የስማዓልና። ቃል ህይወት የስማዓልና። ኣሜን፣ ኣሜን። ኣሜን። ቃል ህይወት የስማዓልና። ብሩኽ ለይቲ። ክብሪ ንዓኻ ይኹን ጌታ። ኣሜን፣ ኣሜን።